ኤርትራውያን ኣሕዋተይ፣ ንእሽቶን ዓቢን ኣብ ሙሉእ ዓለም ዘለኹም፣ ኣነ ልሙድ ሓውኩም ኣብርሃም ፈልጡንኹም። ሎማዓንቲ ኸዓ ከም ኩሉ ግዜ መጽየ ክዛረብ ብዛዕባ ጉዳይ ሃገርና። ተሂኢልኩም ነታ ቪድዮ ሸር ግበርዋ ናብ ኩሉ ሰብ ክበጽሖ። ስምታይ በዚ ሓለፈ መዓልትታት ዝረኣናዮ ብዙሕ ሽግራት ኣብ መንጎ ክርስትያን ኣስላም እቲ ኣርእስቲ ሎማዓንቲ። ሃኣ ተደሊኹም ናይ ግድን ንባዕልኹም ክዛረብ ክእልኹም፣ ናትኩም ርእይቶ ክገልጽ ክእልኹም። ሕጂ ከምቲ ሎማዓንቲ ምሸት ረኣናዮ፣ ከምቲ ሃ ትማሊ ብቅድሚ ትማሊ ሰማዕናዮ ካብ ብዙሓት እዚኦም ኣብዚ ላይፋት ወጺኦም ነዚ ህዝቢ ክውክል ፍትኑ ዘለዉ ሰባት፣ ከምቲ ሕጂ ኣነ ወጺአ ዛረብ ዘለኹ ብዙሓት እዮም መጺኦም ዛረብ ዘለዉ። ሕጂ ንሕና እንታይ ኢና ሰምዕ ዘለና? ዝሓለፈ መዓልትታት ብጣዕሚ ዝሕዝን እዩ፣ ብጣዕሚ ዓቢ ተኣምር እዩ። ንዓይ ብፍላይ ኣብ ስደት ተወሊደ ዝዓበኹ ሰብ፣ ብሓቂ ለውጢ ደሊ ዘለኹ ነቲ ሃገረይ ኤርትራ፣ ብጣዕሚ ገርመኒ ነገር እዩ። ተረዲኩም? ስለዚ ሸር ግበሮ እንተ ቪድዮ ንሰብ፣ ብዙሕ ሰብ ክበጽሖ። ኣነ ስኡ ኢለ ሰሚዐዮም ዝሓለፈ ክልተ መዓልቲ፣ ሎማዓንቲ ሃማን ኣብዚ ረኣናዮ ሕጂ እዞም ዓበይቲ ሰብኡት ኣቦታት እዮም። ያ ሰሚዐዮም ክዛረብ ቁሩብ ኣብ ውሽጢ ኣትየ 10 20 ደ ሰሚዐዮም። ብጣዕሚ እየ ተገሪመ። ስንታይ እቲ ናቶም ዛርባ፣ እቲ ኣርእስቲ ናይቲ ዛርባ ብዙሕ ናብ ናይ ሃይማኖት ኮይኑ። በቃ ብኣስላምን ክርስትያንን ብዙሕ ትዛርባ ነይሩ። ብጀብሃ፣ ብሻዕብያ ነይሩ ብዙሕ ትዛርባ። ብዛዕባ ዓረብ ትግርኛ ነይሩ ብዙሕ ትዛረባ። ብዛዕባ ኣጋዝያን ዓረብ ነይሩ ብዙሕ ትዛረባ። ብዛዕባ እዚ ኣርእስቲ ንዓና ኣብ መንጎና ሕጂ ኣብዚ ግዜ ጥራሕ ርብሸና ዘሎ፣ ሓዊ እትወልና ዘሎ፣ ጥራሕ ብኡ እቲ ሰብ ዛረብ ዘሎ። ብፍላይ ካብዚኦም ኣቦታት ኣነ ካሊእ ተጸብየ። እሶም ስለ ዓበይቲ ዝኾኑ፣ ምሁራት ስለ ዝኾኑ ክልቲኦም እንታይ ተጸብየ? እሶም ብሓንሳብ ኮይኖም ተሓቢሮም ነቲ ለውጢ ንኤርትራ ክሓስበሉ፣ ነቲ መንእሰይ ክሓስበሉ፣ እንታይ ክገብር ክእል ንሕና ብፍላይ ኣብ ስደት ዘለናስ እንታይ እቲ መብዛሕትኡ ኤርትራዊ ኣብ ስደት እዩ ዘሎ። እንታይ ንሕና ኣብዚ ክገብር ክእል ብሓንሳብ ኮይንና ሚቲ ጽባሕ ንግሆ ተሓቢርና ናብቲ ሃገርና ክኣቱ። ኢሳያስ ብፍላይ ምስ ሞተ፣ እቲ ሓደ ከምኡ ኢሉ እዩ ተዛሪቡ። ኢሳያስ ምስ ሞተ እንታይ ኢሉ? እታ ሻዕብያ ብዘይ ኢሳያስ ወላ ሓንቲ እያ። ማለት ኢሳያስ ተሞይቱ እታ ሻዕብያ ክፈርስ እያ። ከምኡ ኢሉ ተዛሪቡ እዚ ዶክተር ኣብዳላ ወይ ኣቦና ኣብዳላ ጎብለ። ሕጂ ኣናማ ከምኡ እየ ሓስብ። ኢሳያስ እቲ ርእሲ ናይ ሻዕብያ፣ ኢሳያስ ተሞይቱ ብጣዕሚ ዓቢ ለውጢ ክመጽእ ክእል እዩ ነቲ ሕብረተሰብ ኤርትራ፣ ኤርትራዊ ማለት ነቲ ኤርትራዊ ህዝቢ። ግን እስካብ ኢሳያስ ክመውት ንሕና እንታይ ይገብር ኣለና? እዚና ነብስና ክሓታ ዘለና። ተረዲእኩም? እዚ ንሕና ሪኦ ዘለና ሕጂ ኣብዚ በዞም ቁሩባት ውልቀ ሰባት መጺኦም ኣብዚ ላይፍ ሚድያ ወጺኦም ወይ ኣብዚ ሶሻል ሚድያ ወጺኦም ኣንጻር ዝተፈላለየ ሃይማኖት ትኩሱ ዘለዉ ከም ድላዮም፣ ሽዑ ኸዓ ብድሕሪኡ መጺኦም ደጊሞም ሃብሉና ንዓና ይቅሬታ፣ ንሕና ከምዚ ተጋግየ ኣነ በዚ በዚ። ኣነ ነዚኦም መልኣኽቲ ኣላትኒ ሎማዓንቲ፣ ብፍላይ ነዚኦም ሰባት ብሃይማኖት ዛረብ ዘለዉ። ሓደ ሰብ ንሓንቲ ሃይማኖት ኣምን ተኾይኑ ናቱ መሰል እዩ በቲ ሃይማኖት፣ ነቲ ናቱ ሃይማኖት ክኣምና። ሕጂ እቲ ሰብ ውለድ ተኾይኑ ኣይፈልጥን እዩ ኣብ ኣይናይ ሃይማኖት ይውለድ። ኩላትና ንሕና ኣይፈልጥን ኢና ኣብ ኣይናይ ሃይማኖት ኢና ንሕና ውለድ። ኣቦና ኣዴና ክርስትያን ተነይሮም ናብቲ ሃይማኖት ክርስትያን ሃውለድ። ኣቦኻን ኣዴኻን ኣስላም ተኾይኖም ናብቲ ሃይማኖት ኣስላም ይሃውለድ። ኣቦኻን ኣዴኻን ፔንት ተኾይኖም ናብቲ ሃይማኖት ፔንት ይሃውለድ። ተረዲእኩም? እዚ ኣብቲ ፈለማ ግዜ ንስኻ መርጾ። ናትካ ምርጫ እዩ፣ ኣምላኽ ይመርጸልካ። ተረዲእኩም? ስለዚ እቲ ሰብ ምስ ተወለደ ናብቲ ሃይማኖት ናቱ ክውለድ እዩ። ሽዑ ክመሃር እዩ፣ እቲ ናቱ ሃይማኖት እዩ ክመሃር ኣብቲ ፈለማ ግዜ። ኣቡን ኣዲኡን ኣስላም ተኾይኖም ሃይማኖት ክርስትያን ሆም ንዑ ምህርዎ። ኣስላም እዮም ምህርዎ እቲ ሃይማኖት። ስለዚ ወላ ሓንቲ ገበን የብሉን ነቲ ሃይማኖት ናይ ኣስላም ክስዕቦ ተኾይኑ ኣብቲ ፈለማ ግዜ። ክርስትያን ተኾይኑ ኸዓ ነቲ ክርስትያን፣ ፔንተ ተኾይኑ ነቲ ፔንተ። ዳሕራይ እቲ ሰብ ንዓበየ ተሄዱ ንባዕሉ ክሓስብ ክጅምር እዩ። ክምዕብል ክጅምር እዩ። ክተብዕ ክጅምር እዩ። ምስ ካልኦት ክሕወስ ክጅምር እዩ። ምስ ካልእ ሃይማኖት ክፋለጥ ክጅምር እዩ። ኣብ ቤት ትምህርቲ ሕጂ ኣነ ኣብ ጀርመን ተወሊደ ዓብየ፣ ኣብቲ ናትና ቤት ትምህርቲ ንሕና ናይ ኩሉ ሃይማኖት ንመሃር ነርና። ናይ ኣስላም እቲ ቀንዲ ቀንዲ ዘድልየካ ፍልጠት ምህሩና ነይሮም። ኣብቲ ናይ ክርስትያን ሳብጀክት ማለት ተረዲኩም፣ ናይ ካቶሊክ ተማሂርና፣ ናይ ኤቫንጌሊክ ተማሂርና፣ ናይ ኩሉ ተፈላለየ ሃይማኖት ቀንዲ ቀንዲ ዘድልየካ ኢንፎርሜሽን ሂቦምና። ስለዚ ንሕና ኣብቲ ቤት ትምህርቲ ካብ ኩሉ ተፈላለየ ሃይማኖት ነይሩና ኣብኡ መሃሩ ስቱደንትስ። ጽልኢ ኣብ መንጎና ወላ ሓንቲ ኣይነበረን። ስምታይ ኩሉ እቲ ሃይማኖት ናይቲ ሓደ ፈልጦ ነይሩ። ሕጂ ግን ኣብዚ ሪኦ ዘለኹ፣ ኣብዚ መጺኦም ዛረብ ዘለዉ ሰባት መብዛሕትኦም ከምቲ ኩሉ ግዜ ይብለኩም ብዙሕ ትምህርቲ የብሎምን፣ ፍልጠት የብሎምን። ስለዚ ኸዓ ብዘይ ፍልጠት ብዛዕባ ካልእ ሰብ ዛረብ ተኮይንካ ክብሪ የብልካን። ተረዲእኩም? ሕጂ ሓደ ሰብ ተተማሂሩ ተፈሊጡ ካበይቲ ሃይማኖት መጺኡ ሽዑ ክርድኦ እዩ። ንዑ ኩለን ሃይማኖት ካብ ሓደ ኣምላኽ እየን መጽአን። እዚ እንታይ ይበሃል? ሞኖቴኢስሙስ። ክርስትያን፣ ኣስላም፣ ጃሁዲ፣ እዘን ሰለስቲአን ንሕዋት እየን። ሓደ መበቆሎ ኣለወን። ኩለን ሰለስቲአን ሓደ ኣምላኽ እየን ኣምና። ተረዲኩም? ስለዚ እዘን ሰለስቲአን ሃይማኖት ደጊመ ክነግረኩም፣ ጁዳኢዝሙስ፣ ክርስትያንቲ፣ ኣስላም ንሕዋት እዮም። ሕጂ ኣብ መንጎ እዘን ሰለስቲአን ዝተፈላለየ ጨንፈር ቦቂለን ኣሎ። ናቲ ቪድዮታት ዘርግሕክዎ ኣብኡ ኣረዲአኩም ንዕኹም። ብዙሕ ከም ገረብ ይርዳእካ ዘለዎ ኣሎ ጉንዲ፣ ከምኡ ጉንዲ ናይ እምነት ኣሎ። ኣብቲ ጉንዲ ናይ እምነት ዝተፈላለየ ጨንፈር ቦቂሉ፣ ሰለስተ ተቦቂለን፣ ክርስትያን፣ ጃሁዲ፣ ኣስላም። ኣብ መንጎ እዘን ሰለስቲአን ደጊመን ጨንፈር ቦቂለን። እቶም ክርስትያን ተማኢሎም ናብ ኤቫንጌሊክ፣ ካቶሊክ፣ ጴንጠ። እዞም ንሕዋት እዮም፣ ኣብ ሓደ ጨንፈር ኣለዉ። እቶም ኣስላም ሃኮሙ ተማኢሎም ናበይ ተማኢሎም? ናብ ሽኢት፣ ናብ ሱኒት፣ ኣሊቪት ኣለዉ። እዞም ንሕዋት እዮም፣ ኣብ ሓደ ጨንፈር ኣለዉ። ከምኡ እቶም ጃሁዲ ተማኢሎም ናብ ኦርቶዶክስ ጃሁዲ ኣለዉ፣ ራዲካል ጃሁዲ ኣለዉ። ስለዚ ኩሉ ናብ ድሕሪት ሄድካዮ ናብ ሓደ ጉንዲ ምለስ። መን እዩ እዚ? ኣብርሃም። ኣብርሃም እዩ ኣቦ ናይቶም ሃይማኖት። ኣነ ናይ ኣብርሃም ሹም ስለ ዘለኒ፣ ኣባ ሓጎይ ንዓይ ሂቡኒ እዚ ሹም፣ ንዓይ መሪጹለይ ኣብ ኤርትራ ዘሎ። ስለዚ ኣነ ኩሉ እቲ ሬሊግዮን ፈቲሸ መርሚረ፣ ኩሉ ሃይማኖት፣ ንኩሉ ክብሪ ኣለኒ። እቲኦም ናይ ኣብርሃም ደቁ ኢስኣክ፣ ኢስማኤል፣ ካብኦም እዩ ኩሉ ሃይማኖት ሽዑ ተፈጢሩ። ተረዲኩም? ካብ ኢስኣክ እቶም ጃሁዲ ተወሊዶም፣ ካብቶም ጃሁዲ እቶም ክርስትያን ተወሊዶም፣ ካብቶም ክርስትያን ሽዑ ኤቫንጌሊክ፣ ካቶሊክ፣ ተፈላለየ እቲ ጨንፈር ቦቂሉ፣ ከምቲ ነገርኩዎም ብቅድሚኡ። ከምኡ ካብቲ ዓብዪ ወዱ እቲ ብሁሪ ኢስማኤል እቶም ኣስላም ተወሊዶም። በቃ ናብ ላዕሊ ተሄድካ ኣብርሃም ኩሎም እዮም ኣምኑሉ። እቶም ኣስላም ኢብራሂም ብልዎ፣ እቶም ክርስትያን ኣብርሃም ብልዎ። ስለዚ ኣነ ነቶም ኣስላም ከም ንሕዋተይ ይሪኦም፣ ነቶም ጴንጠ ከም ንሕዋተይ፣ ነቶም ኤቫንጌሊክ ከም ንሕዋተይ፣ ካቶሊክ ንሕዋተይ፣ ኦርቶዶክስ ንሕዋተይ፣ ኩላትና ንሓደ ኣምላኽ ኢና ኣምን። ሕጂ እዚኦም ኣንጻር ሃይማኖት ትኩሱ ዘለዉ ንባዕሎም ስለ ንኣምላኽ ዘይኣምኑ፣ ንኣምላኽ ክብሪ ስለ ዘይብሎም እዮም ኣንጻር እቲ ካልእ ሃይማኖት ትኩሱ ዘለዉ። ስምታይ ንኣምላኽ ቁሩብ ክብሪ መነበሮም ንካልእ ሃይማኖት መጸረፉን። ስምታይ እታ ሃይማኖት ንባዕላ ህያብ ናይ ኣምላኽ እያ። ኩለን ሃይማኖት ንምንታይ እየን ፍጠራ? ንምንታይ እየን እተን ሃይማኖት ስራሓ ኣብዚ ዓለም? ንምንታይ እየን እተን ሃይማኖት መጽየን ናብዚ መሬት? ኩለን ኣብ ዘለዋ ነቲ ሰብ ጠባይ ክምህርዎ፣ ስነ ስርዓት ትምህርቲ ምእንቲ ክኾኖ ነቲ ሰብ፣ ምእንቲ እቲ ሰብ ክፈልጥ እንታይ እዩ ጽቡቕ እንታይ እዩ ሕማቕን። ትምህርቲ፣ ሃይማኖት ማለት ትምህርቲ፣ ሃይማኖት ማለት ሲቪሊዜሽን፣ ጠባይ። ተረዲእኩም? ሕጂ እቶም ጃሁዲ እታ መጀመርታ ሃይማኖት ንዖም እያ ወሪዳትሎም። ሙሴ እቲ ናቶም ቀንዲ ሰራሕተኛ ናይ ኣምላኽ። ሙሴ እተን 10 ሕጊ ኣውሪድወን ካብ ኣምላኽ፣ እተን 10 ሕጊ። ብድሕሪኡ እቶም ክርስትያን ኣመጺኦም። ብድሕሪ እቶም ጃሁዲ፣ እቶም ክርስትያን እቲ ኩሉ እምነት ናይቶም ጃሁዲ ወሲዶም እዮም ቀጺሎም እቲ ናቶም እምነት። እቲ ናይ ጃሁዲ ደርብዮም ሆኑን ናብቲ ክርስትያን ኣትዮም። ተረዲእኩም? እሶም እቲ ናይ ጃሁዲ ጥራሕ ቀጺሎሞ። እቲ ታሪኽ ናይ የሱስ ኸኣ ኣብኦም ሴንትራል ኢምፖርታንት ዝኾነ ታሪኽ ናይ የሱስ እዩ። እቲ መግለጺ ናይ የሱስ እሱ እዩ እቲ ናቶም ቀንዲ ሰራሕተኛ ናይ ኣምላኽ። ሕጂ ኣለዉ ኣብቶም መንጎ ክርስትያን ሓይልታት ወይ ጨንፈራት ትብሉ የሱስ ንባዕሉ ኣምላኽ እዩ። ብፍላይ ኣብቲ ናትና ቦታ ከምኡ ኣለዉ ሓይልታት ከምኡ ብሉ፣ የሱስ ንባዕሉ ኣምላኽ እዩ። ሕጂ በዚ ብዙሓት ዲስካሽን ገብሩ፣ ሓቂ ወይ ጌጋ እዩ። ንሕና ብዓይንና ስለ ዘይረኣናዮ ወላ ሓደ መጺኡ ንሓደ ካልእ ክጸርፎ ይክእልኒ ተኢሉ ኣነ ነዚ ኣምኖን እየ ወይ ነዚ ክኣምኖ እየ። ምጽራፍ ሽዑ የለን። ክብሪ ክህሉ ኣለዎ። ስምታይ ብዓይንና ስለ ዘይረኣናዮ ከምኡ እዩ እምነት። እዚ እዩ እምነት። ኣብዚ ንሀለ ጻሒፉ ትራስት ብእንግሊሽ እምነት ምእማን። ባዕልኻ ክኣምን ኣለካ። እንቲ ስኻ ዝኣምኖ ንዑ ኣምኖ። በቃ ካልእ ሰብ መጺኡ ንዓ ከውድኣካን እዩ ኣብቲ ናትካ እምነት። እሱ እዩ እምነት። ሕጂ እቶም ክርስትያን ኣለዉ ጨንፈራት ብሉ የሱስ ንባዕሉ ኣምላኽ እዩ። ካልኦት ጨንፈራት ኣብሉ የሱስ ወዱ እዩ ናይ ኣምላኽ። ግን ኣብቲ ክርስትያን እምነት ዳርጋ ኩሎም ኣብዚ እዮም። ወይ ወዱ ናይ ኣምላኽ እዩ ወይ ኣምላኽ ንባዕሉ እዩ። እቶም ካቶሊክ፣ ኤቫንጌሊክ፣ ሕጂ ኣብዚ ኣነ ተወለድኩሉ ቦታ ጀርመን የለን፣ ኣብዚ ወላ ሓደ የለን ብል የሱስ ንባዕሉ ኣምላኽ እዩ። እሶም ኣብ ሰለስተ መንፈስ እዮም ኣምኑ። ተረዲእኩም? ኣምላኽ ኣሎ፣ ሽዑ ኣሎ እቲ መንፈስ፣ ሽዑ የሱስ ኣሎ። የሱስ ወዱ እዩ ናይ ኣምላኽ። ነዞም ጻዕዱ ኣብዚ ዘለዉ ማለት ነቶም ክርስትያን ኣብዚ ዘለዉ። እቶም ኤርትራውያን ኣነ ተፋለጥኩዎም ካብ ውሽጢ ሃገር ናብ ዝመጹ ንዓይ እንታይ ገሊጾምለይ? እሶም ኢሎም የሱስ ንባዕሉ ኣምላኽ እዩ፣ የሱስ ጎይታ እዩ። ካብኦም ኣነ መጀመርታ ግዜ ሰሚዐ ነዚ። ኣነ ንባዕለይ ኦርቶዶክስ ክታወፍቶ ኮይነ፣ ግን ኣብቶም ሱሪክ ኦርቶዶክስ ስምታይ ኣብዚ ኣይነበረን። ኤርትራ ኦርቶዶክስ ኣብቲ ግዜ ኣነ ምስ ተወለድኩ ነበረን። እቶም መብዛሕትኦም ናብዚ ዝመፁ ኤርትራውያን ገርመኩም ናብ ካልእ ተለዊጦም፣ ናብ ካቶሊክ፣ ናብ ኤቫንጌሊክ ተቀይሮም፣ ናብቶም ፃዕዱ ናብኦም ተላጊቦም። ግን ንሕና ኤርትራን ኦርቶዶክስ ናቲ ኣቦይን ኣደይን ንዓና ከምኡ ገይሮም ታወፍን ገይሮምና በቶም ሱሪክ ኦርቶዶክስ ስለ ንሕዋትና እዮም ሶም ብእምነት። ሕጂ እንታይ ብለኩም ደልየ፣ እቶም ክርስትያን ንየሱስ ከም ወዱ ናይ ኣምላኽ ወይ ንኣምላኽ ንባዕሉ እዮም ርእይዎ። ሽዑ ኸዓ እቶም ኣስላም ተወሊዶም። ሕጂ ኣብቲ ኩነታት ናይ ኣስላም ክርዳእኩም ኣለዎ። እቶም ኣስላም ምሳና ሓበሻ ጣጣ እዮም ተወሊዶም። እሶም ኣብቲ ሓደ ገጽ ኣብ መዲና እዮም ተወሊዶም። ኣብ ካልእ ቪድዮታት ናተይ ሃማን ጽቡቅ ገይረ ገሊጸልኩም ኣለኹ፣ ኣብቲ ናተይ ዩቱብ ክርእይዎ ከለኹም። ሕጂ እሶም ምስ ተወለዱ ኣብታ ከተማ መዲና ኣብኣ እዩ መሓመድ ናቶም ፕሮፌት ተወሊዱ። ኣብኡ እቲ ሰብ ኣብቲ ግዜ እቲ ኣስላም ክውለድ ሃሎ ናብ ገረብ ይኣምን ነይሩ። ተረዲኩም? ኣብቲ ግዜ እቲ ኣስላም ውለድ ሃሎ እቲ ኣስላም ህዝቢ ናይ ሎማዓንቲ ወይ ክርስትያን ነይሩ ወይ ጃሁዲ ነይሩ ወይ እምነት ኣይነበረን። ኣብ ገረብ ኣምን ነይሩ፣ ኣብ እምሊ ኣምን ነይሩ፣ ኣብ ገለ ኣምን ነይሩ፣ ግን ኣብ ኣምላኽ ኣምን ኣይነበረን። እዚ እቲ ሓቂ ትወድዩ። በቃ እሶም ኣብ ገለ ኣምን ነይሮም፣ ወይ ክርስትያን ነይሮም ወይ ጃሁዲ ነይሮም ወይ እምነት ኣይነበሮምን። ሽዑ መሓመድ መጺኡ ኣብቲ ናቱ ቦታ መዲና ኣብኡ ነይሮም ሃፍታማት፣ ሃፍታማት ስድራ ቤት እሶም እቲ ሓይሊ ሒዞም ነይሮም ኣብቲ ግዜ ኣብቲ ቦታ። እሱ ሽዑ እንታይ ገይሩ? እሶም ኣብ ገረብ ኣምን ነይሮም፣ ነቲ ህዝቢ ጥራሕ ኣታልሉ ነይሮም። ከምቲ ንሕና ንሪኦ ዘለና ሕጂ ሓይልታት ኣብ ኤርትራ ውሽጢ ከምዚ ኢሳያስ መግዛእቲ ገብር ዘሎ ከምኡ እሶም መግዛእቲ ኣብኡ ገብር ነይሮም። እዚ ናይ ኢሳያስ ኣካይዳ ብዙሕ ግዜ ኢና ርኢናዮ ኣብዚ ዓለም፣ ግን ዳሕራይ ክነግረኩም እየ እሱ። ሕጂ ብዛዕባ እዚ ሃይማኖት ጸገም ኣብኡ እዚኦም ስድራ ሕልዎ እዮም ነይሮም ነቲ ቦታ፣ ኩሉ እቲ ሓይሊ ምስኦም ነይሩ። እዚ መሓመድ ሽዑ መጺኡ ኢልዎም፣ ስምዑ፣ ንሕና 10 ኣምላኽ የብልናን፣ ሓደ ኣምላኽ እዩ ዘሎ። እዚ ኣምላኽ ናይ ኣብርሃም ኣምላኽ ነይሩ፣ ናይ የሱስ ኣምላኽ ነይሩ፣ ናይ ኑዋ ኣምላኽ ነይሩ፣ ናይ ሙሴ ኣምላኽ ነይሩ። እዚ ናትና ኣምላኽ። ከምኡ ኢሉ ተዛሪቡ እቲ ናቶም መራሒ መሓመድ። ክቆትልዎ ደልዮም። እዚኦም ስድራ ቤት ሓይሊ ዝነበሮም ክቆትልዎ ደልዮም። በቃ ዝክእለ ኣለዎ፣ እንታይ ዛረባ ኣሎ እዚ ዘድልየናን ኢሎም ክቆትልዎ ደልዮም። ሽዑ እቶም ፈለማ ሰዓብቲ ናቱ፣ እቶም ፈለማ ኣስላም ናበይ ሰዲድዎም? ናባና ሰዲድዎም፣ ናብቶም ሓበሻ፣ ናብቶም ሓበሻ። ንሕና ሽዑ ሓበሻ ነርና፣ ኤርትራ ሽዑ ኣይነበረትን። በቃ ንሕና ኩላትና ሓደ ህዝቢ ነርና፣ ሓበሻ እዩ ሹምና። ብኡ እቶም ዓረብ ጽቡቅ ገይሮም እዮም ፈልጡና ንዓና፣ እቶም ኣስላም ኣብ ሙሉእ ዓለም ጽቡቅ ገይሮም እዮም ንዓና ሓበሻ ፈልጡና። ተረዲኩም? ሃማን ኣሎ ሓደ ናቶም ሰራሕተኛ ዝጸሎት ጀመረ፣ ቢላል ሓበሺ ሽሙ። ሃማን ካባና ይውለድ። እሱ እቲ ፈለማ ግዜ ጸሎት ጀመረ፣ ዓው ኢሉ እዚ ሰላት ምጽዋዕ። ቁሩብ ኣንብቡ እቲ ታሪክ ምእንቲ ክፈልጥዎ መን እዩ እቲ ኣስላም። ተረዲኩም? ስለዚ ናባና ሰዲድዎም። ኣብኡ ሓደ ንጉስ፣ እዚ ንጉስ ንዓኹም ክሕግዘኩም እዩ። ነገርዎ መን ኢኹም፣ እንታይ ኢኹም ኣምኑ ክሕግዘኩም እዩ። ሕራይ ኢሎም እሞ ከይዶም ሰጊሮም መጺኦም ናባና። እሱ ንባዕሉ ናብ ካልእ ከይዱ፣ ናብ ሰሃራ ናቶም ኣሉ ናብኡ ከይዱ። ኣብኡ ተቀቢልዎ ሽዑ እቲ መጽሓፍ ናይ ኣምላኽ ካብ ገብርኤል ሓገዝ ገይሩ ከምዚ። ግን ሕጂ ብሓጺሩ እሶም ናባና ሰጊሮም መጺኦም። ናትና ንጉስ ርሂቦም። ኣሉ ፊልም ተሰሪሕሉ ብጀርመን ቋንቋ፣ ብእንግሊዝ፣ ብኩሉ ከይድኩም ረእይዎ። ናባና መጺኦም ኢሎምና ንዓና ነቲ ናትና ንጉስ ደድሕሪኦም መጺኦም እቶም ሰዓብቲ ናይቲ ናቶም ስልጣን ኣብኡ ዝነበረ ክቆትልዎም ድሕሪኦም መጺኦም እቶም ዓረብ ማለት እሶም ናባና መጺኦም እቲ ናትና ንጉስ ሓቲትዎም። እንታይ እዮም ንስኹም ኣምኑ? እንታይ ናትኩም እምነት? ሽዑ እሶም እቲ ታሪክ ናይ የሱስ ኣምጺኦሞ። ንዖም የሱስ ሽሙ ኢዛ፣ ኣብርሃም ኢብራሂም፣ ሙሴ ሙሳ። ተረዲእኩም? ሰሎሙን ሱሌይማን ኣለዉ። ኩሎም እቶም ሰራሕተኛ ናይ ክርስትያን ኣብኡ ሃማን ኣለዉ። ጥራሕ እቲ ሽሞም ይቁርብ ተቀየሩ። ጸገም የብሉን። ቋንቋ ሹም ቀየር። ግን እቲ ሰብ ሓደ፣ ኣብርሃም ኢብራሂም ሓደ እዮም። እሶም ኢብራሂም ተኢሎም ብካልእ ሆኖ ዛረብ ዘለዉ። ኣብርሃም ብፍላይ ኣነ ኣብርሃም ሹመይ፣ ስለዚ ኣነ ኣብርሃም ጽቡቅ ገይረ ይፈልጦ። ኣብርሃም ኣቦ ሃይማኖት እዩ። ኣብርሃም ኣስላማይ ኣይነበረን፣ ክርስትያን ኣይነበረን፣ ጃሁዲ ኣይነበረን። ኣብርሃም ጥራሕ ኣምላኽ ይኣምን ነይሩ። ናይ ኣምላኽ ዓርኩ ይበሃል። ተረዲእኩም? ኣብርሃም ሽሙ ቅድሚኡ ኣብራም ነይሩ ሽሙ። ዳሕራይ ናብ ኣብርሃም ተለዊጡ። ስምታይ ኣምላኽ ፈተና ንዑ ገይርዎ። ንወድኻ ኢልዎ ሕረዶ፣ ናባይ ስደዶ። ስምታይ ቀደም ኣብቲ ግዜ ናይ ኣብርሃም እንስሳ ሕረድ ነይሩ። ሽዑ እንታይ ኢልዎ ኣምላኽ? ንወድኻ ሕረዶ፣ ኣነ ክርኢ ደልየ ኣለኹ፣ ንዓይ ኣምነንኻ ወይ ኣምነንንኻ ኢልዎ። ንኣብርሃም ብዙሕ ፈተና ገብሮ ነይሩ ኣምላኽ። ሽዑ ኣብርሃም ከምኡ ከምቲ ኣምላኽ በለየ ንወዱ ክሓርዶ ወሲድዎ። በቃ ንኣምላኽ ክሕጉስ ኢሉ ሰምታይ ናቱ እምነት ናብ ኣምላኽ ካብ ኩሉ ንላዕሊ ብርቱዕ ነይሩ። እዚ ንዓና ድሌና ዘሎ። እዚኦም መጺኦም ዛረብ ዘለዉ ስለ ከምኡ እምነት ዘይብሎም፣ ንኣምላኽ ስለ ዘይኣምኑ ንባዕሎም እዮም ጸርፉ ዘለዉ ንካልእ ሃይማኖት። ተረዲእኩም? ሓደ ንኣምላኽ ዘይኣምን ሰብ እዩ ጥራሕ ንካልእ ሃይማኖት ጸርፍ። ሰምታይ ንስኻ ክርስትያን ተኮይንካ ንኣምላኽ ኣምን ተኮይንካ ኣብቲ መጽሓፍ ናይ ክርስትያን መጽሓፍ ቅዱስ ተጻሒፉ የለን። ንዓይ ክርእየኒ ክልሁም የለን ተጻሒፉ ንስኻ ኣንጻር ካልእ ሃይማኖት ትኩስ ኣለካ። ተጻሒፉ የለን። ስለዚ ሓደ ብሓቂ ክርስትያን ዝኣምን ንኣስላም ክጸርፍ ኣይክእልን። ሰምታይ ኣብቲ ግዜ መጽሓፍ ቅዱስ ጽሓፍ ኣሎ ኣስላም ኣይነበሩን። ሽዑ ብዛዕባ ኣስላም ወላ ሓንቲ የለና መጽሓፍ ቅዱስ። ኣልሚኖ ተሃልዩ ብዛዕባ ጃሁዲ፣ ሰምታይ ጃሁዲ ብቅድሜና ነይሮም። ተረዲእኩም? ግን ኣብቲ ናይ ቀደም ቃል ኪዳን ኩሉ እቲ ታሪክ ናይቶም ጃሁዲ፣ እቶም ጃሁዲ ጥራሕ እቲ ኦልድ ቴስታመንት እዮም ዘለዎም። ብድሕሪኡ ዝመጽእ እቲ ኒው ቴስታመንት እዮም ጃሁዲ የሰርሐሉምን እዮም። ኣብቲ ናቶም የለን። ንየሱስ ኣማን ኣይኣምነሉን እዮም ሶም። ተረዲእኩም? ስለዚ ብሓጺሩ ኣብርሃም ንኣምላኽ ኣሚኑ ንወዱ ክሓርዶ ምስ ደለ ገብርኤል መጺኡ። ደው ኣቢልዎ። ጽናሕ ኢልዎ። ኣምላኽ ንዓኻ ፈተና እዩ ገይሩካ፣ ተዓዊትካ። ኣብርሃም ፈርፈር እናበለ ወዱ ክሓርዶ ደልዩ ነይሩ። ተረዲእኩስ እንታይ ናይ ኣምላኽ እምነት ስለ ዝዓቢ ብልዕሊ ኩሉ ንዑ ነይሩ። ሽዑ እንታይ ኢልዎ ኣምላኽ? ኣምላኽ ንዑ ኢልዎ፣ እግዚኣብሔር ንዑ ኢልዎ፣ ሕጂ ናትካ ሹምካ ካብ ኣብራም ናብ ኣብርሃም ክልወጥ። እታ ኤች ሂብዎ፣ እታ ሃ፣ እቲ ሃ፣ እቲ ኮኔክሽን ናብ ኣምላኽ እያ። ካብኡ እንድሕሪ እቲ ኣብርሃም ምስ ኣምላኽ ኮኔክሽን ገይሮም፣ ንሕዋት ኮይኖም፣ በቃ ዓርኩ፣ ይቅሬታ፣ ንሕዋት ኮይኖም ዓርኩ ናይ ኣምላኽ ኮይኑ። ተረዲእኩም? ኣብርሃም ሽዑ ጃሁዲ ኣይነበረን፣ ክርስትያን ኣይነበረን፣ ኣስላም ኣይነበረን። ሽዑ እቶም ደቁ ተወሊዶም፣ ኣምላኽ ኢልዎ ክወልድ ወዱ፣ እሱ ተጸቢዩ ኢሳቅ ኣብታ ሰበይቱ ሳራ፣ ሳራ ሃማን ኤች መጺኦ ናብ ሳራህ ሽማ ኮይኑ። እሱ እቲ ኮኔክሽን ቶም ጃሁዲ ከምኡ እዮም ብሉ። የራ ሓንቲ እስራኤል ሰበይቲ ኣነ ዝፈልጣ ሓንቲ ዓርኪ ነይራትኒ ፍርቂ እስራኤል ነይራታ ጓል ኣዲኣ ብዙሕ ኣጻዊታትኒ በቲ ናቶም እምነት ናይ ኣብርሃም ታሪኽ ገሊጻትለይ ጽቡቅ ገይራ። ስለዚ እሱ ንኢስሐቅ ክወልድ ግቡኡ ነይሩ። ኣምላኽ ኢልዎ ክወልድ ኢኻ ንኢስሐቅ እዩ ኖርማል ማለቱ ነይሩ። ግን ኣብርሃም ተሃዊሁ ሳራ ዓብያ ዕድመ ደፊኣ እንታይ ገይሩ ምስቲኣ ናቱ ሰራሕተኛ ካልኣይ ቆልዓ ወሊዱ ንኢስማኤል ወሊድዎ። ሽዑ ሃ ንኢስሐቅ ወሊድዎ። ብሓጺሩ እዞም ክልተ ተወሊዶም ካብኦም ክልቲኦም ሕጂ ሰለስተ ሃይማኖት ተበጊሱ። ስለዚ ኣነ ጽቡቅ ገይረ ታሪኽ ስለ ዝፈልጦ ንሰለስቲኤን ሃይማኖት ኣነ ዓቢ ክብሪ ኣለኒ። ናይ ኣብርሃም ሃይማኖት እየን። ኣነ ኸዓ ኣብርሃም እየ ሹመይ። ተረዲእኩም? ንሰለስቲኤን ኣነ ማዕረ ክብሪ ኣለኒ። ስምታይ እቲ ናይ ብሓቂ ዝኣምን ኣስላም እቲ ኣካይዳ ናይ ኣስላም ትኽ ኢሉ ኮዶ ተኮይኑ ኣነ ነቲ ናቶም መጽሓፍ ቁራን ሓሙሽተ ግዜ ኣንቢበ። ጽቡቅ ገይረ ኣንቢበ። ናይ ብሓቂ ክገብሮ ተኮይኑ እቲ ኣብ ውሽጢ ተጻሒፉ ዘሎ ክዕወት እዩ። ክዕወት እዩ። ንኣምላኽ ከይዱ ኩሉ ክረኽቦ እዩ ተጻሒፉ ዘሎ ንዑ። ስምታይ ኣብኡ ጽቡቅ እዩ ንዑ ተጻሒፉ ዘሎ፣ እቲ ቅኑዕ መገዲ እዩ ተጻሒፉ ዘሎ። እቶም ክርስትያን ሃ እቲ ናቶም መገዶም ትኽ ኢሎም ተኸይዶሞ እቲ ኣብቲ መጽሓፍ ቅዱስ ተጻሒፉ ዘሎ ተሰሪሖሞ ክዕወት እዮም። ናብ ኣምላኽ ክከዱ እዮም። ከምኡ ሃ እቶም ጃሁዲ እቲ ኣብታ ናቶም መጽሓፍ ተጻሒፋ ዘላ ተገይሮማ ትኽ ኢሎም ተኸይዶማ ክዕወት እዮም። ግን እቲ ሓደ ናብቲ ሓደ ናቱ ፊንገር ተእትዩ እቲ ኣብቲ ናቱ መጽሓፍ ተጻሒፉ ዘሎ ገብሮ የለን። እዚ እቲ ነገር ተረዲእኩም? ስለዚ እቲ ሰብ ኣንጻር ካልእ ሃይማኖት ጸርፍ ወይ ትኩስ ንባዕሉ ኣምላኽ ስለ ዘይኣምን ወይ ንባዕሉ ስለ ኣብቲ ናቱ ሃይማኖት ርሒቁ ዘሎ እቲ ናቱ ኣካይዳ ስለ ጽፉፍ ዘይኮነ እዩ ናብቲ ካልእ ሃይማኖት ጥምት ዘሎ ወይ ክረብሕ ይደሊ ዘሎ። ስምታይ ኣንጻር ካልእ ሃይማኖት ዛረብ ተኮይንካ ብዙሕ ኣቴንሽን ይመጻካ። እቲ ሰብ ኣገዲሱ ይመጽእ ይሰምዓካ። ዘይድልዮ ነገራት እቲ ሰብ ሰምዕ ደሊ። ትምህርቲ ዘይብሉ፣ ጸርፊ፣ ሓሶት፣ መናገሪ፣ ከምኡ ዓይነት ተመጺኡ ኣብዚ ፓብሊክ ብዙሕ ሰብ ይመጽእ ሲሉ ላኸመም ኢሉ ሰምዕ። ግን እዚ ንዓና የድልየና የለን። ንሕና ኤርትራውያን ኣብ ድሑር ደረጃ ኢና ዘለና፣ ክቡራት ኣሕዋተይ። ንዕም ክርዳእኩም ኣለዎ። ኣነ ኣብ ስደት ተወሊደ ኦፐን ማይንድ ዘለኒ ሰብ እየ። ኣነ ኸዓ ንኤርትራ ራእይ ኣለኒ፣ ነቲ መጻኢ ጽቡቕ ሓሳብ ገይረ ኣለኹ። ኣነ ከመይ ገይረ ንኤርትራ ናጽነት ከምጻላ ጽቡቕ ገይረ ይፈልጥ። እንታይ ንዓይ የድልየኒ ኣብዚ ኣካይዳ፣ ኣብዚ መገዲ ኸዓ ጽቡቕ ገይረ ይፈልጥ። ኣሽሓት ሰብ ኾነ ንዓይ የድልየኒ። እዞም ኣሽሓት ሰብ ኣብዚ ዘለኹም ትማሊ ትማሊ ኣብ ኤርትራ ነይርኩም። ነዛ ኤርትራ ገዲፍኩማ ኹም ናብዚ መጺኹም። ኣብ ውሽጢ እቲ ሃገር ኣማን ሰብ ኣሎ። ስሙንኩም ጥራሕ ዘለኹም ኤርትራውያን ኣብዚ ዓለም። ኣብ ውሽጢ ኤርትራ ኣማን ኤርትራውያን ኣለዉ። ነዞም ኣማን ክረኽቦም ክፍትን ኣለኒ። ነቲ ናተይ ኣካይዳ። እዚኦም ኣብዚ ዘለኹም ሃንታይ ኣነ ምሳኹም ክገብር ንሕዋተይ ኢኹም። ደመይ ኢኹም፣ ዓጽመይ ኢኹም። ተረዲእኩም? ብሓንሳብ ምሳኹም ክሰርሕ እየ ናይ ግድን። ኣነ ኣይንዕቀብኩምን እየ። ግን መን ኢኹም ርእየኩም ኣለኹ። እቲ ናትኩም ኣካይዳ ኩሉ ይሪኦ ዘለኹ። ኣነ ኣናላይዝ ይገብረኩም ዘለኹ። ተረዲእኩም? ፍትሒ ከምጽእ ተደሊ ተኮይንካ ኣብ ሓደ ሃገር እንታይ የድልየካ? ቀሊል እዩ። ብፍላይ እዚ ኣብ ስደት ዘሎ ሰብ ብዙሕ ለውጢ ከምጽእ ክእል እዩ ኣብዚ ስደት። ሰምታይ ኣብዚ ስደት ንሕና ብዙሕ ፖሲቢሊቲስ ኣለና። ግን እቲ ናትና ሓሳብ ናብቲ ቅኑዕ መገዲ ከይድ ኣለዎ፣ ናብቲ ፐርስፔክቲቭ ዘለዎ መገዲ። ስኢልና ግዜና ትፈቱ ኮይና ምስ ሃይማኖት ጸርፊ ወይ ናይ ዓሌት ጸርፊ ወይ ናይ ጀብሃ ሻዕብያ ነገራት፣ እዚ እስኹም ወላ ሓንቲ ክልውጥዎ ኣይክእልንሁም፣ ክቅይርዎ ኣይክእልንሁም። ካብዚ ኮይንኩም ኣብቲ ውሽጢ ዘሎ ኤርትራ ፖለቲካ ብዙሕ ክቅይር ስለ ዘይክእሉ ናብዚ ዘሎ ጸገማት ፎኩስ ንግበር። እዚ እቲ ናተይ ቀንዲ መልእኽቲ ዝሓለፈ መዓልትታት። ኣነ ብለኩም ኣለኹ፣ ንሕና ኣብዚ ዘለና ስደት ኤርትራውያን ብሓንሳብ ክሰርሕ ክፍትን ኣለና፣ ክቀራረብ ኣለና። ብዘይ ፍልልይ ናይ ኣውረጃ፣ ናይ ሃይማኖት፣ ናይ ዓሌት፣ ናይ ከምዚ ነገራት። እዚኦም ውድባት ፈጥሩ ዘለዉ ወይ ምንቅስቃስ ፈጥሩ ዘለዉ ኣብ ልዕሊ ሃይማኖት ወይ ኣብ ልዕሊ ብሄር ወይ ኣብ ልዕሊ ኣውረጃ፣ እዚ ናቶም ምንቅስቃስ ኣይሰርሕን እዩ። ሰምታይ ሓደ ምንቅስቃስ ብኣውረጃ ፍጠር ተኮይኑ፣ እቲ ሰብ ኣብኡ ስዕበካ ዘሎ ሰላናትካ ኣውረጃ ይስዕበካ ዘሎ። ተረዲእኩም? ሕጂ እቶም መብዛሕትኦም ደገፍቲ ኣብዚ ስደት በሃል ሓማሴን እዮም። ሎማዓንቲ ሃማን ሓደ ቪድዮ ብኡ ዘርጊሐ ኣለኹ፣ በቲ ትግርኛ ሕብረተሰብ። ያ፣ ስንታይ ብናተይ ርእይቶ እሱ እዩ እቲ ቀንዲ ጸገም ዘሎ ኣብዚ ደንበ ፍትሒ፣ ብፍላይ ኣብ ስደት። እዚ ትግርኛ ዝበሃል ከበሳ ሕብረተሰብ። እዘን ሰለስተ ኣውረጃ፣ ዘራየ፣ ኣኮሎግዛይ፣ ሓማሴን። እቲ ናቶም ጸገም ክነግረኩም እየ። ኣብዚ ስደትን ኣብ ውሽጥን። ኣብዚ ስደት በሃል እቶም መብዛሕትኦም ተቃዋማይ ኣኮሎግዛይ እዮም። ልክዕ እቶም መብዛሕትኦም ተቃዋማይ ኣብ ስደት ሰብ ኩሉ ግዜ ኣኮሎግዛይ እዮም። እቶም ኣኮሎግዛይ ንባዕሎም ሃማ ከምኡ እዮም ብሉ። 10 ኣኮሎግዛይ ተፋሊጥካዮም፣ ሸሞንተ ካብኦም ዓው ኢሎም ብሉኻ ኣነ ተቃዋማይ እየ። በቃ ተቃዋማይ ምዃን ንኣኮሎግዛይ ኖርማል እዩ ኣብዚ ስደት። እቶም ሓማሴን ሃብ በሃል እሶም እዮም እቶም ቀንዲ ደገፍቲ ኣብዚ ስደት፣ ከምኡ ይበሃል። በቃ ካብ 10 ሸሞንተ ደገፍቲ እዮም ማለት። እቶም ዘራየ ሃ መንጎ መንጎ ኣለዉ። ኣለዉ ብሓቂ ተቃወምቲ ዝኾኑ ብዙሓት እዮም። ኦፊሻል ከምኡ ዛርቡኻ ብዙሓት እዮም። ግን ኦል ራውንደር እዮም። ኣለዉ ኣነ ሃ ዝፋልጦም ዓዲ በፂሖም መፁ። እንድዒ ደገፍቲ እዮም ወይ ተቃወምቲ እዮም ኣይፈልጦምን ሃ። ኣብ መንጎ መንጎ እዮም ዘለዉ። ዓው ኢሎም ኣይዛርብን እዮም ከምቲ ኣኮሎግዛይ ሓማሴን ሕብረተሰብ ማለት። ሕጂ እታ ነገር እንታይ እያ? እቶም ሓማሴን ኣብዚ ደገ ብዙሓት ትጉፉ ኣለዉ። ግን ኣብ ውሽጢ ሃገር እቲ መብዛሕትኡ ሓማሴን ተቃዋማይ እዩ። ኣብቲ መሬት ናይ ሓማሴን ማለት። ሰምታይ እቲ መሬት ናይ ሓማሴን እቲ ቀንዲ መሬት እንታይ እዩ? ኣስመራ። ልክዕ ኣስመራ ዝተሰራሐት ኣስመራ ተሪእናያ ብኢድ ጥልያን እያ ተሰሪሓ። ብባዕዳውያን ሓይልታት እያ ተሰሪሓ። እዚ ገዛውቲ ኩሉ ሪኦ ዘለና እቲ ጽቡቕ ኣርኪቴክቱር ናይ ኣስመራ ኩሉ ጥልያን እዮም ሰሪሖሞ፣ ባዕዳውያን ሓይልታት። ስለዚ እቲ ዋና ሃማ ናይዚ ቀንዲ ዓቢ ገዛውቲ ጥልያን እዮም ንባዕሎም ወይ ሓንፈጽ ተረፍ ናይ ጥልያን። ሕጂ ኣነ ትማሊ ሃማ ሓደ ቪድዮ ሪኤ፣ ትማሊ እዚኣ ግራንድ ዳኽላክ ሆቴል ዝበሃላ ዓባይ ሆቴል ናታ ዋና ሓደ ፍርቂ ጥልያን ፍርቂ ኤርትራዊ እዩ። 100% ሓማሴን እዩ እቲ ሰብኣይ። ንዑ ሰሚዐ ይዛረብ እንታይ ኢሉ እሱ፣ እዚኦም ባሕሪ ከይዶም ሞቱ ዘለዉ፣ ባሕሪ ሰግሩሉ ዘለዉ፣ እዚኦም ዓሻታት እዮም። እንታይ እዮም እዞም መንእሰይ፣ እዚኦም እንስሳ እዮም ኢሉ ጾርፎም። ነቶም ኣብ ሊብያ ዘለዉ፣ ከምዚ ኢሎም ጠፍኡ ዘለዉ፣ እዚኦም ዓሻታት እዮም። ከመይ ገይሮም እዚኦም ከዱ ወፁ ኣለዉ? ስንታይ ብመርከብ ከዱ የለውን ብል። ሪኢልኩም እዚ ሓንፈጽ ፍርቂ ጥልያን ባዕዳውያን ሓይሊ ዝመጸ፣ ባዕዳውያን ሓይሊ ዝፈጠረ ሰብኣይ ኣብ መሬት ሓማሴን ከይዱ እቲ ዓብዪ ሆቴል ንሓዘየ እንታይ ይብል ከምዚ ከምዚ። ስለዚ እቲ መሬት ናይ ሓማሴን ኣብ ውሽጢ ሃገር ናይ ኩሎም ክህበኩም እየ። ናይ ሓማሴን ኣብቲ ውሽጢ ሃገር ዘለዉ ሓማሴን መብዛሕትኦም እቶም ደቂ ባት፣ ወዲ ባት፣ ሙሉእ ሓማሴን ተቃወምቲ እዮም። ሰምታይ እቲ ናቶም መሬት ብባዕዳውያን ሓይልታት ተገዚኡ ኣሎ። እቲ ገዛውቲ ኣብኡ ዘሎ መብዛሕትኡ ናይ ኣጋመ፣ ናይ ተጋሩ ወይ ናይ ኣምሃሩ ወይ ናይ ሓንፈጽ ናይ ኣምሃሩ ወይ ሓንፈጽ ተጋሩ፣ ሓንፈጽ ጥልያን እዩ። ተረዲኩም? ናይ ሙሉእ ጥልያን፣ ሙሉእ እንግሊዝ እዮም። ኩሎም ባዕዳውያን ሓይሊ ነዛ ኣስመራ ሰሪሖማ። እቲ መብዛሕትኡ ኣብኡ ዘሎ ንብረታ ናቶም እዩ። ስለዚ እቲ ውሽጢ ዘሎ ሓማሴን ተቃዋማይ እዩ። ናቱ መሬት ኣብኡ ዘሎ እሱ ሰራሕተኛ እዩ ኣብኡ ጥራሕ። ተረዲኩም? ኣለዎ ማዕበለ ከተማ ኣለዎ፣ ምዕቡል ከተማ ኣለዎ፣ ግን ናቱ ኾነንቲ ከተማ። ስለዚ ናብዚ መፂኦም ግን ሃኣ ሽዑ ብዙሓት እዮም ወፁ። እቶም ኦሪጂናል ሓማሴን ኣብዚ ሃርኽቦም። ኣብዚ ኮይኖም ግን ድጉፉ። ሰንታይ እዮም ድጉፉ? ኣነ ሓማሴን ተኾይነ፣ ኣስመራ፣ ወዲ ኣስመራ ተኾይነ፣ እታ ናተይ ከተማ እያ እታ ቀንዲ ማዕቢላ ዘላ ከተማ ሙሉእ ኤርትራ። ናይ ግድን ኣነ ነዛ ከተማ ክበጽሓ ደሊ እየ፣ ሓማሴን ተኾይነ። ሕጂ እቲ ናተይ ዓደይ፣ ኣነ ሕጂ ናተይ ዓደይ ናይ ሕርሻ ተኾይኑ፣ ወላ ሓንቲ ሓመድ ተኾይኑ፣ ንምንታይ ኣነ ድግፍ? ንምንታይ ኣነ ከይደ ብነፋሪት ወይ ማዕኮር ለሂጸ ናብኡ ከይደ ነቲ ናተይ ሓመድ መሬት ክበጽሖ? ግን ኣነ ከተማ ኣስመራ፣ ወዲ ኣስመራ፣ ዓባይ ከተማ ኣስመራ ጻዕዳ፣ ከምኡ ኢለ ዓቢ ከተማ ናሓስኩ ብጥልያን ተሰረሐት፣ ዓለም ፍልጥቲ ከተማ ክበጽሓ ኣለኒ። ንዓ ክበጽሓ ኢለ ክድግፍ ኣለኒ። ብሓጺሩ ፈትዮም ሆኑ ድግፉ ዘለዉ ናፈለጡ እዚ ሕማቅ ስርዓት እዩ። ኣለዉ ብዙሓት ኣነ ዝፈልጦም፣ ኣነ ኣብዚ ተወሊደ ዓብየ ሓማሴን ኣለዉ ኣቦታት ኣዴታት ኣነ ዝፈልጠን ብጣዕሚ ክብሪ ዘለኒ ምስኦም ሓቅና ንሕና ዛረብ ተረዲእኩም። ኣነ ዳይሬክት ሓትት ዳይሬክት መልሲ መጻኒ። ስለዚ ንናቶም ጥቕሚ ኢሎም እዮም ድግፉ ዘለዉ እዞም ሰባት። ያ እስያስ ፈልጥዎ እዮም ካበይ ይመጽእ እስያስ ጽቡቅ ገይሮም እዮም ፈልጥዎ እቶም ሓማሴን። ምናልባት ተወሊዱ ኣብ ናቶም መሬት ግን ደሙን ዓጽሙን ትግራዋይ ምዃኑ ጽቡቅ ገይሮም እዮም ፈልጥዎ። ያ እስያስ ኸኣ ብናቱ ትግራውነት ኮርዕ እዩ። ተረዲእኩም? ትግራዋይ ኢለ ተዛሪቡ ይፈልጥን ሓማሴን እየ ኸኣ ተዛሪቡ ኣይፈልጥን። እሳ እያ እቲ ሓቂ። የለን ቪድዮ ኣርእዩኒ ቪድዮ ኣበይ እሱ ብል ኣነ ሓማሴን እየ። ኣነ ወድ ጸሎት ሓማሴን ኢሉ ተዛሪቡ ይፈልጥ ኣይፈልጥን። ከምኡ ሃሎ ቪድዮ ኢሉ ኣነ ትግራዋይ ተዛሪቡ ኣይፈልጥን። ስምሁም ብኡ ዛረብ ዘለኹም እቶም ሓማሴን ኣለዉ ብሉ ድግፍዎ ንዑ ስለ ስም ሓስቡ ሓማሴን እዩ። ካልኦት ሃለዉ ንዑ ጸልእዎ ስለ ፈልጡ ትግራዋይ እዩ። ግን እሱ ኣይዛረብን እዩ። ኩሉ ብምስጢር ይሰርሕ እዚ ሰብኣይ። ኦኬ፣ እቶም ኣኮሎ ግዛይ ንምጻዮም። እቶም ኣኮሎ ግዛይ ኣብዚ መጺኦም ኩሎም ተቃወምቲ እዮም። ኣብ ውሽጢ ሃገር እቶም ቀንዲ ደገፍቲ እሶም እዮም። እቶም ዘራየ ሃማን ናብ ኣኮሎ ግዛይ ከልግቦም ክልና ኢሳያስ ኣልጊቦም እዩ። በቃ ብሓንሳብ ገይሮም ደቡብ። እዞም ደቡብ እንታይ እዮም ብሉ? ንሕና ኢና እቶም ተቃወምቲ። ንሕና ኢና ኣንጻር ኢሳያስ፣ ንሕና ኢና ቃልስ። ኩሉ ውድባት ኣብዚ ዘሎ ናቶም እዩ። ኩሉ እዚ ጀይ ስቱዲዮ፣ እዚ ኤልሳ ጩሩም፣ እዚ ኣሰና፣ እዞም ኩሎም ዘራየ እዮም። በቃ፣ እቶም ኣከለ ጉዛይ ኣኮም ኩሉ ውድባት ሪኦም ዘለኹም ናቶም እዩ። ኣብዚ ዘሎ ኩሉ ተቃዋማይ ኣከለ ጉዛይን ዘራይን እዩ። ኩሉ ኣብዚ ደንብ ፍትሒ ገንዘብ ገብር ዘሎ፣ ረብሓ ገብር ዘሎ፣ ኣብዚ ቢዝነስ 30 40 ዓመታት ውሽጢ ዘሎ እዚኦም እዮም። ኣከለ ጉዛይን ዘራይን። ግን እሶም ናይ ብሓቂ ተቃወምቲ ተኾይኖም፣ ዘራይን ኣከለ ጉዛይን ናይ ብሓቂ እቲ ናቶም መሬት፣ እዚ ደቡብ ምስ ትግራይ ዶብ ኣለዎ ወይ ተጋጊ፣ ምስ ትግራይ ዶብ ኣለዎ። እንታይ ይበሃል? ትግራይ ኣብኡ ኣለዉ ብዙሓት ብረት ሒዞም ዘለዉ ሓይልታት፣ ኣካላት፣ ነይዘን ውድባት ነዊሕ ግዜ ኣብኡ ኮፍ ኢሎም ኣለዉ ብረት ሒዞም ዓመታት ኣብ ትግራይ። እሞ ኣብ ትግራይ ኣለዉ ተኾይኖም፣ ካብ ዓድዋ ናብ ዓዲ ካውላ ቀረባ ተኾይኑ፣ ካብ ዓድዋ ናብ መንደፈራ ቀረባ እዩ ወይ ተጋግየ? ካብ ዓዲግራት ናብ ዘንዓፍ ብእግርኻ ይትክልሃ። እሞ እቲኦም ኣብ ትግራይ ኩሎም ብረት ሒዞም ጽበ ተኾይኖም፣ እቶም ቀንዲ ተቃወምቲ ኸዓ ናቶም መሬት ኣከለ ጉዛይን ዘራይን ተኾይኑ፣ ሰምታይ እስካብ ሎማዓንቲ ክኣትዉ ኣይከኣሉን? ሰምታይ እሶም እቶም ቀንዲ ተቃወምቲ፣ እሶም እቶም ቀንዲ ተቃወምቲ ተኾይኖም፣ እቲ ናቶም መሬት ሃብ ብጣ ትግራይ ኣሎ፣ እቲ ብረት ሒዙ ዘሎ ሰብ ሃ ኣብ ትግራይ ይጽበ ዘሎ፣ ሰምታይ እስካብ ሎማዓንቲ ኣይኣተዉን? እዚ ሕቶ መን ንዓይ መልሰለይ ይክእል? እዚ ንዓይ ገርመኒ። ኣብዚ መጺኻ ብል ኣነ ተቃዋማይ፣ ኦኬ፣ ተቃዋማይ ተኾይንካ 50 ዓመት ተቃዋማይ ዘለኻ። መዓሰ መጽና ኣብዚ እቶም ኤርትራውያን? ኣቦይ ክንደይ ዓመት ገይሩ ኣሎ ኣብዚ? ከምኡ ኸ እንተኢሉ 40 50 ዓመት እዚ ዓብዳላ ተዛረበ ዓንቱ ክንደይ ዓመት ኣብዚ ገይሩ ኣሎ? ከምኡ እቶም ኤርትራውያን ኣስላም ብዙሓት ኣለዉ ብሉ፣ ንሕና ዓሚድ ኢድሪስ ዓወት ጀብሃ ኢና ንሕና፣ ተቃወምቲ ኢና ንሕና፣ ንሕና ሳውራ ገይርና። ኦኬ፣ ኣብ ሱዳን መዓት ኣለዉ ካባኹም ኮፍ ኢሎም ኣለዉ። ካብ ሱዳን ናብቲ ናቶም ዓድታት እዩ ትዶብ። ሶም ኣብኡ ዘለዉ ከረን ገለ ኩሉ እቲ ናቶም ዓዶም ኣብኡ እዩ ናብ ሱዳን። ሰምታይ ሶም ኣቱ የለውን ሽዑ። እንታይ እዚ? እቲ ጻውታ ናትኩም ክርዳእኩም ኣሎ። ኣብዚ መጺኻ ተቃዋማ ይኹን ኣብ ውሽጢ ሃገር እቶም ቀንዲ ደገፍቲ እሶም እዮም። እቶም ኣከለ ጉዛይ፣ እቶም ዘራይ ኣብኡ ዘለዉ ኣብቲ መሬት ማለት እሶም እዮም እቶም ቀንዲ ደገፍቲ። ክነግረኩም እያ ሰምታይ። እዚ ኩሉ ማትማቲክስ፣ ኢኮኖሚክስ እዩ። ክርዳእኩም ኣሎ። እቲ ህዝቢ ኣከለ ጉዛይ መብዛሕትኡ ኣብኡ ዘሎ እቲ መሬት ናይ ኣከለ ጉዛይ ኩሉ ናይ ሕርሻ እዩ፣ ናይ ሓረስታይ እዩ። ብዙሕ ማዕቢሉ ኣይኮነን። ባዕዳውያን ሓይልታት ኣብኡ ብዙሕ ኣይሰርሑን። ደቂ መሓርያ ቁሩብ ሰሪሖማ፣ ካልእ እንታይ ዓዲ ቀይሕ ቁሩብ ተሰሪሓ ተወዲኡ። እቲ ጾሮና፣ ማዓይኒ፣ ዘንዓፈ፣ እዚ ኩሉ ናይ ሕርሻ ቦታ እዩ። ኣብኡ ሕጂ ኣይናይ እዞም ኣከለ ጉዛይ መንእሰይ ኣብኡ ስራሕ የብሎምን፣ ትምህርቲ የለን፣ ወላ ሓንቲ የለን። ኣነ እዚ ኢሎም ጸልሁን ኣነ ኤርትራ በጺሐ ኣይፈልጥን እየ፣ ግን ብዙሕ ሰብ ኣነ ኤክስቼንጅ ገብር ናቲ ርእሰይ ኩሉ ይሕስ። ረዲኩም ኣብኡ ናይ ሕርሻ ኮይኑ ናይ ጠል ምሕላው። ሕጂ እቲ መንእሰይ ወጽ ኣሎ፣ ወጽ፣ ወጽ፣ ወጽ። ወጺኡ ንምንታይ ይምለስ? ንምንታይ ይመለስ? ነተን ጠል ክሕሉ? ኢንተረስ የብሉን፣ ቆብጾ ነቲ ዓዲ። ናብዚ መጺኡ ተቃዋማ ይኸውን። እቲኦም ኣብኡ ተሪፎም ዘለዉ ግን እሶም ሃፍቶም ኣለዉ። እቲ ዓቢ መሬት ናቶም ኸውን ኣሎ። እተን ቁሩባት ስድራ ኣብኡ ተርፋ ዘለዋ፣ ኣብቲ ኣከለ ጉዛይ፣ ኣብቲ ዘራየ፣ ኩሉ እቲ መሬት ሕዝዎ ኣለዉ። ኩሉ ገዛውቲ እሶም ሕዝዎ ኣለዉ። እቶም ኣቦታት ኣብኡ ዘለዉ፣ ኣቦሓጎታትና ኣብኡ ዘለዉ ደቂ ብሎምን። በቃ ደቆም ከይዶም። እቲ ገዛውቲ መን ክወስዶ? ስለ ወላ ሓደ ክወስዶ የለን። ኣብቲ ስድራ ሽዑ ሓደ ተርፍ ሓሙሽተ ገዛውቲ ሕዝ። ናይ ሓሙሽተ ሰብ መሬት ሕዝ። እንታይ ኣምሲሉ ዝቃወም ኣይኸውን? እንታይ ኣምሲሉ ዝቃወም? ሃንደበት ሃፍታም ኮይኑ። ተረዲኩም? ሓደ ኣባሓጎ ሕጂ ናይ ኣርባዕተ፣ ኖርማል ኣርባዕተ ቆልዑት ክወስዶ ብግብኦም ነዚ መሬት፣ እሱ ናይ ኩሉ ንሕዋቱ እቲ መሬት እሱ ወስዶ። ናቱ ወዱ ሽዑ ኩሉ ወስዶ። ሃፍቶም ኣለዉ። እቶም ኣብኡ ዘለዉ፣ ሕጂ እቶም ኣከለ ጉዛይ ኣብኡ ዘለዉ፣ ዘራይ ኣብኡ ዘለዉ፣ እዚ ናተይ ሎጂካል ኣናላይዝ እዩ። ኣነ 100% ጭብጢ የብለይን። ኣነ ሎጂክ ሓሲበ ይነግረኩም ዘለኹ። እቲ መብዛሕትኡ መንእሰይ ይወጽእ ተኮይኑ፣ ጽባሕ ውላ ሓደ ነቲ መሬት ክወስዶ ይክእልኒ። እዚ ሎጂክ እዩ። ነዚ ንዓይ እንታይ የድልየኒ? መምህር የድልየኒ። ኣነ ኣብኡ ክበጽሕ የድልየኒ። እዚ ሎጂክ እዩ። እቲ መንእሰይ የለን ተኮይኑ፣ እቲ ኣባሓጎይ ኣብኡ ዘሎ ሕጂ ደቁ የለውን ተኮይኑ፣ ወዱ የለን ተኮይኑ፣ ንመን ይክህቦ? እሱ የብሉን ተኮይኑ፣ ወዱ ንዑ ክሕልፈሉ እቲ ናቱ መሬት ናይ ሓዉ ወዱ ክወስዶ እዩ። ሽዑ እቲ ናይ ሓዉ ወዱ ናይ ክልተ ሰብ መሬት ክወስድ እዩ። ገፊሕ መሬት ኣለዎ፣ ክልተ ገዛውቲ ኣለዎ። እንታይ ኣምሲሉ ሽዑ ዝቃወም? ኣይቃወምን እዩ። ስሱ ኢሉ ነቲ መንግስቲ ክድግፍ እዩ። እቲም ኣብዚ ዘለዉ ሃምሱ ክዛረብ ኣይክእልን እዮም። እዞም ተኢሎሞ ንዑ ሓግዘና። ሕጂ ኣብዚ ዘሎ ኣከለ ጉዛይ መዓት ቤተሰብ ኣለዎ፣ ውሽጢ ቤተሰቡ ኣለዎ፣ ርክብ ኣለዎ። ንዑ ተኢሉ ሓግዘና፣ ኣነ ክኣቱ ደልየ ኣለኹ ጽባሕ ምስ ኣኪብና ኣለና። ንሕና ኣብዚ ሕጂ ንሕና ክእከብ ክልና። ንሕና ኣሽሓት ተኣኪብና ናብ ትግራይ ከይድ ክልና፣ ናብ ሱዳን ከይድ ክልና፣ ምስ መንእሰይ ተኣኪብና ኩሉ ጸገም የብሉን። ግን ሰምታይ ከምኡ ግበር የለን። ስለቲ ኣብ ውሽጢ ዘሎ ድግፍ ኣሎ። በቃ እቲ ኣብ ውሽጢ ዘሎ ድግፍ ኣሎ። ኢሳያስ በሊሕ እዩ። ነቲ ሰብ ኣብ ውሽጢ ዘሎ ንዑ ጽባሕ ንጎ ከውድኦ ምከኣለ ሰጒግዎ ኣሎ ኦልሬዲ። እቶም መንእሰይ ሓይሊ ዘለዎም ወጺኦም እዮም። ኣረግቶት ተሪፎም። እዞም ኣረግቶት ሕጂ ብዙሕ መሬት ኣለዎም፣ ገዛውቲ ኣለዎም፣ ኩሉ ኣለዎም። እቲ ሕርሻ ናቶም ካየድ ኣሎ። ሓደ ክልተ ወሊዶም እቲ ደቆም ሕጂ ኩሉ ገብሩ እዮም። በቃ እዚኦም ንዑ የውድዎ ኣይክእልን እዮም፣ ኣረግቶት እዮም። እቶም መንእሰይ ኣብዚ ኣለዉ ነዚ ላይፍ ሪኦሞ ናይ ኤውሮፓ። ሪኦሞ ኩሉ ገንዘብ፣ ሻርሙጣ፣ ቁማር፣ ፓርቲ፣ ቢራ፣ ኩሉ ሪኦሞ። ኣብ ኤርትራ ዘይነበረ ኣብዚ ሪኦሞ። ፕሌይስቴሽን፣ ቲክቶክ፣ ተወዲኣ በቃ። ታንክስ ኢሎም እዚኦም ጽባሕ ከይዶም ቃለሱ። እዚኦም እንታይ ቃለሱ? ንምንታይ ቃለሱ? የድልዮምን ሃማን ቃለሲ። ንምንታይ ቃለሱ? ክንደይ ሽግር ሒሊፎም ናብዚ መጺኦም። ንምንታይ እዞም ቃለሱ? ርዳእኩም ኣሎ ኣሕዋተይ፣ እዞም ቃለሲ የድልዮምኒ። እዚ ሎጂክ እዩ። ስለዚ ኣነ እንታይ ብለኩም ኣለኹ? ነዞም መንእሰይ ኣብ ዘለኹም ምሳይ ክልተ መገዲ እየን ዘለዋ። ሓንቲ ቢዝነስ ኦፕሽንስ ምፍጣር። ተረዲኩም? እቶም ዘራየ ትሪእናዮም ሕጂ እሶም ናይ ቢዝነስ ንፉዓት እዮም፣ ብርቱዓት እዮም። እቶም ዘራየ ብዙሕ ቢዝነስ ክገብሩ፣ እሶም ምስ ኩሉ እዮም ክረብሑ ፍትኑ። ተረዲኩም? ብክልተ ገጽ ምስ ትግራይ ረብሓ ገብሩ፣ ምስ ሓማሴን ረብሓ ገብሩ፣ ምስ ኣኮሎግዛይ ረብሓ ገብሩ። እሲ ይሃዋጻና። ንሕና ኣብ 2020 ኢና በጺሕና ዘለና። ተረዲኩም? እዚ ኢልካ ኣብዚ መጺኻ ዓው ኢልካ ኣነ ተቃዋማይ እየ፣ እዚ ወላ ሓንቲ ትርጉም የብሉን። ኣብዚ ኮይንካ ወላ ሓንቲ ቃወመ ኣይክእልን ኢኻ። እዚኦም ሓማሴን መጺኦም ኣነ ደጋፋይ እየ፣ እዚ ወላ ሓንቲ ቁም ነገር ብሳ ደጋፋይ ኣይኮንካን፣ ሓሳዊ። ደጋፋይ ተኮይንካ ኪድ ኣብ ውሽጢ ኤርትራ ኮፈል። መንግስቲ ድግፍ ተኮይንካ፣ ናትካ መንግስቲ ፈትዎ ተኮይንካ ኪድ ኣብኡ ኮፈል። ኣስመራ ማዕቢላ እያ፣ ጽቡቕ ኣላ ዶ? እንታይ ገብር ኣላ ሹ ኣብዚ? ኪድ ናብ ኣስመራ ኣብኡ ኮፈል። ኣብዚ ምሳና ኮፍ ኢሉ ብል ኣነ ደጋፋይ እየ፣ ሓሳዊ። ደጋፋይ ኣይኮንካን። ደገፍቲ ናይ ሓደ ስርዓት ኣብቲ ሃገር እዮም ዘለዉ፣ ኣብ ኩሉ ዓለም። ኣነ ጀርመን መንግስቲ ድግፎ ተኮይነ ምስ ጀርመን መንግስቲ እየ ኮፍ ክብል። ኣይፈትዎን ተኮይነ ካብኡ እለ። ንስኻ ስለ ዘይፈተኻዮ ወጺኻ ኣብዚ መጺኻ ዘለኻ። ተረዲኩም? እቶም ኣኮሎ ግዛይ ከምኡ ኣብዚ መጺኹም ተቃወምቲ ክኸውን ኣይክእልን። እቶም ተቃዋማይ ኣብኡ ሃኸውን። ኣብኡ ሬቮሉሽን ገብር፣ ሳውራ ኣብቲ ውሽጢ ሃገር ይግበር። ተቃዋማይ ኣብ ውሽጢ ሃገር ይሰብ ይኸውን። ኣብ ደገ መጺኻ የለን ምቅዋም። የለን፣ ቁም ነገር የብሉን። እንታይ ኢሳያስ ሓስብ ንሓንቲ ውድብ ካብዘን ፈልጠን? ኢሳያስ ሓስብ ገለ ካብዚ ናትና ንሕና ገብሮ ዘለና ኣብዚ ላይፋት ቪዲዮታት ገለ ይግድሰሉ ንዑ። እሱ ኣብ ካልእ ዓለም ኣሎ እዚ ሰብኣይ። ስለዚ እዞም መንእሰይ ኣብ ዘለኹም ክነግረኩም ኣነ ግረፍዎ፣ እዚ ፖለቲካ ዛረባ ዛርቦ ዘለዉ እዞም ዓበይቲ ግረፍዎም። እዚ ሕማም እዩ፣ እዞም ዘለዎም እዚ ሕማም እዩ፣ ንዓና ጥራሕ ናብ ድሕሪት ይወስደና። ክነግረኩም ንሕዋተይ፣ ኣነ ብሕማቕኩም ማለት እዩ፣ ኣነ ወላ ሓደ ኤርትራዊ ንዕቆን እየ። ኩላትኩም ንሕዋተይ ኢኹም፣ ክሕግዘኩም ደልየ ኣለኹ። ሕጂ እንታይ እቲ ነገር፣ ንሕና ኣብ ዘለና መንእሰይ ብፍላይ ተሓቢርና ክሰርሕ ክፍትን ኣለና፣ ብዘይ ኣውረጃ፣ ብዘይ ሃይማኖት፣ ብዘይ ገለ። ኣነ ከምዚ ሕማም የብለይን። እታ ኤርትራ ከምዚ ንእሽቶ እያ፣ ኩሉ ኣብኡ ዘሎ ናተይ ሓወይ እዩ። ተረዲኩም? ናይ ሃይማኖት ኦልሬዲ ሕማም የብለይን፣ ነጊረኩም እየ። ኩሉ ሃይማኖት ካብ ሓደ መበገሶ እዩ መጺኡ። ስለዚ ኣነ ንሙሉእ ኣፍሪካ ይፈትዋ። ምልእቲ ኣፍሪካ ድሕሪ ተሪፋ ኣላ። ንሕና ነታ ምልእቲ ኣፍሪካ ናብ ቅድሚት ከምጻ ኢና ፍትን ዘለና። ተረዲኩም? ምስ ኩሎም ኣፍሪካዊ ኣነ ሰርሕ ደሊ። ግን ሕጂ እቶም ኤርትራውያን ስለ ብደመይ ዓጽመይን ኣሕዋተይ ዝኾንኩም ፈለማ ምሳኹም ይሰርሕ። ሕጂ ንሕና እንታይ ገብርና? ሓደ ፕላትፎርም ክፈጥር ኣለና። ተረዲኩም? ሓደ ፕላትፎርም ንኩሉ ውክል፣ ንኩሉ መንእሰይ፣ ብፍላይ መንእሰይ ዓበይቲ ሃማን ኣብኡ ክመጽእ ክእል እዮም። እንታይ መንእሰይ የድልዮ? መንእሰይ ተስፋ የድልዮ። ተስፋ የቆርጽ ተኮይኑ ናብ መስተ ኣቱ፣ ናብ ወልፍታት ኣቱ፣ ናብ ቁማር ኣቱ፣ ናብ ዘየድልዮ ነገራት ኣቱ። ተስፋ ኣለዎ ተኮይኑ፣ ስራሕ ኣለዎ ተኮይኑ፣ መጻኢ ኣለዎ ተኮይኑ፣ ክጽዕር እዩ፣ ክነፍዕ እዩ፣ ክተብዕ እዩ። ኩሉ ሰብ ክነፍዕ ክእል እዩ፣ ኩሉ ሰብ ክመርሕ ክእል እዩ። ክምራሕ የድልየካን እዩ። ሱካ ከምዚ በጊዕ ደድሕሪ ሓደ ሰብ ከይድብእካን። እዞም ንዓና መጺኦም ኣብ ዝውክሉና ዘለዉ ሪኦም ኣለኹም። መዓልታዊ መጺኦም ጌጋ ገብር ኣለዉ። እቲ ናቶም ሚስቴክ በዝሕ ኣሎ። እዞም ፕሮፊስ ኣይሆኑ፣ እዞም ፕሮፊ ሊደር ኣይሆኑን። ተረዲኩም? መብዛሕትኦም ካብዞም ሆቢ ሊደር እዮም፣ ሆቢ ፖለቲካን። ኣብቲ ናቶም ፍሪ ታይም እዮም መጺኦም ከምኡ ገብሩ ዘለዉ። ትምህርቲ የብሎምን፣ ፍልጠት የብሎምን። ስለዚ እቲ መንእሰይ እንታይ ብለካ ኣለኹ፣ ባዕልኻ ክመርሕ ክፍትን ኣለካ። ባዕልኻ ክነፍዕ ክፍትን ኣለካ። ካብ ካልኦት ክምራሕ የብልካን። በጊዕ ይኾንካን ወይ ኣድጊ ይኾንካን፣ ሰብ ኢኻ ንስኻ። ኩሉ ሰብ ኸኣ እቲ ንሱ ደልዮ ክበጽሖ ክእል እዩ። እንታይ ኢኻ ትደሊ እዩ ጥራሕ ትሕቶ። ጽቡቕ መጻኢ ተደሊኻ ኸኣ ንዓኻ መራሒ ይኹን እንድልካ ነታ ነብስኻ ባዕልኻ ክመርሓ ክፍትን ኣለካ። እንታይ ይዋጻካ ክርዳእካ ኣለዎ። ኣነ እንታይ ክበካ ደልየ ኣለኹ? ዕድል። ከመይ ገይረ ዕድል ህበካ? ፕላትፎርም ተፈጢርና። ፕላትፎርም ንኩላትና ሕግዘና። ኣብኡ እቲ ሰብ ራኸብ፣ እቲ ሓደ ነቲ ሓደ ክረኽቦ፣ ሓሳብ ንሓሳብ ክረክብ። ሓንቲ ሓሳብ ፍጠር ተኾይና ክህልዎ ኣለዎ ሰብ ደግፍዋ ነዚ ሓሳብ። ንሕና ብሓሳብ ኢና ንሰርሕ ዘለና። ብሃይማኖት ሆና ንሰርሕ ወይ ብዓሌት ወይ ብኣውረጃ ብኡ ሆነ ሰብ ሰርሕ፣ ብሓሳብ ይሰርሕ። ሓደ ጽቡቕ ሓሳብ ተምጽኡ ነዚ ሓሳብ ድግፍዋ ሰባት ምስኡ እዮም እኮቡ። ተረዲእኩም? ሕጂ ግን ኣብዚ ሪኦ ዘለና እንታይ እዩ? ሓደ ኣስላም መጽኡ ላይፍ ዛረብ፣ ኩሎም ኣስላም መጽኦም ሰምዕዎ። ኩሎም ኣስላም ነታ ቪድዮ ሼር ገብርዎ። እንታይ ይዛረብ ኣሎ? ጽቡቕ እዩ፣ ሕማቕ እዩ፣ ረብሓ ከምጻልና እዩ፣ ረብሓ የምጻልናን እዩ፣ ወላ ሓደ ይግድሶን እዩ። እቶም ኣስላም ስኢሎም ሼር ገብርዎ ነታ ቪድዮ። ከምኡ ሓደ ኣኮሎ ግዛይ ይዛረብ ተኮይኑ ኩሎም ኣኮሎ ግዛይ ሼር ገብርዎ። ሓደ ዛራየ ይዛረብ ተኮይኑ ኩሉ ዛራየ ሼር ገብርዎ። እንታይ እዩ እዚ? ንሕና ስቶን ኤጅ የለናን። ተረዲእኩም? ንስኹም ነቶም ሰብ ፈትዎ ኣለኩም፣ ስለ ጽቡቕ ዛረብ ዘሎ፣ ጽቡቕ ርእሲ ስለ ዘለዎ፣ ጽቡቕ ሓሳብ ዘለዎ፣ ፖዚቲቭ ስለ ዝኾነ፣ ለውጢ ከምጽእ ስለ ዘክእል፣ ከምኡ ኢልካ ሼር ግበሮ። ደስ ተኢሉካ እቲ ናቱ ሓሳብ ሼር ግበሮ። ደስ ተኢሉካ እቲ ናቱ ፍልጠት ሼር ግበሮ። ወዲ ዓድኻ ስለ ዝኾነ ትምታይ ሼር ገብሮ ኣለኻ። ወዲ ዓድኻ ተኢሉካ ንዓኻ ንጥር ካብዛ ቢንቶ ካብዛ ቢንቶ ንጠር 10 ሜትሮ ናብ ታሕቲ ኣብ ማይ ክትጸድፋ ክመውታ። ወዲ ዓዲ ሃ ተልዩካ ንጠር ክነጥራ። ክነጥራ። እዚ እቲ ጸገም፣ እቲ ኤርትራዊ ቁሩብ ክነቅሕ ኣለካ። ተረዲኡካ? እዚ ሲካ ናይ ቆልዑት ግዜ ሓሊፉ እዩ። ንሕና ኣብ ድሕሪ ድሑር ደረጃ ኣለና። ኣብ ሙሉእ ዓለም ተሪእናዮ ኣብ ታሕቲ መሬትና ዘለና ንሕና ኤርትራውያን። ዝሕፍር ዝሕዝን እዩ እዚ። ሰንታይ ሃዩ ክሪኦ ኣለኹ። እዚ ናትና ምርሕነት ኩሉ ድኹም እዩ። ጥራሕ ኢሳያስ እዩ ብርቱዕ መራሒ። እቲ ሓደ ብርቱዕ፣ እንኮ ብርቱዕ መራሒ ዘሎ ኢሳያስ እዩ። እቶም ካልኦት ተኣሲሮም ኣለዉ ወይ ሞይቶም እዮም ኦልሬዲ። ከም በዓል ባህታ ሓጎስ ሞይቶም እዮም እዚኦም። ተረዲኩም? እዞም የለውን። እዞም ብርቱዓት መራሕቲ ነይሮም። እዞም ሕጂ ምነበሩ ኣብዚ ግዜ ኣብ ካልእ ደረጃ ምበጻሕና። ኢሳያስ ምሞተ የለን። ኣብዚ ምስዚኦም ጻውታ የለን። ባህታ ሓጎስ ንሓዉ ቀቲልዎ ሃማን ነቲ ናቱ ዕላማ ኢሉ። ከምዚ ዓይነት ርእሲ የድልየና ኣሎ። ከምዚ ዓይነት ኣካይዳ የድልየና ዘሎ። ነዚኦም ድኹማት ርእሲ ሰምዕዎም እንተኮይንኩም፣ ነዚኦም ድኹማት እብለኩም ኣለኹ። እዚኦም ጎቦ ጨንፈር፣ ጎቦ ዝበቆለ ሕማም ዘለዎም ጨንፈር እዮም እዚኦም። እዚኦም ንዓና ናብ ጉድጓድ እዮም ወስዱና ዘለዉ። እብለኩም ኣለኹ ብልቢ ነዚኦም ምስማዕ። እዞም መጺኦም ብፍላይ ብሃይማኖት ሓንቲ ርኢናያ ኣለና፣ ሓንቲ ሓፍትና ነዚኣ በቃ እቲ ርእሳ ገለ ኮይና ኣላ እዚኣ። ሓንሳብ መጺኣ ኣስላም እያ፣ ጽባሕ መጺኣ ክርስትያን እያ። እዞም ብሃይማኖት ዝሽጉጡ ዘለዉ፣ ነቲ ሃይማኖት ጥቕምዎ ዘለዉ ንገንዘብ ንረብሓ፣ እዞም ቅድሚ ኣምላኽ ተሳዒሮም ቅድሜና ክሰዓር ኣለዎም። ደድሕሪኦም፣ ደድሕሪ ከምዚ ዓይነት ሰብ ከይትኮይንኩም፣ እስኹም ንባዕልኹም እቲ ናትኩም ቬልዩ ኢኹም ንዓይ ከርእዩኒ ዘለኹም። ተረዲእኩም? እዚ እቲ ጸገም፣ ምስ መን ኢና ንሕና ንሰርሕ ዘለና ክፈልጥ ኣለና። ንመን ኢና ንሕና ንጽዕር ዘለና ክፈልጥ ኣለና። ኣነ ንናተይ ስድራ እየ ዝጽዕር ዘለኹ። ንናተይ ደም፣ ንናተይ መሬት። ተረዲእኩም? ናተይ ኣባሓጎይ ዓባየይ ዘለዉ ክረኽቦም። ንዖም እየ ኣብ ፈለማ ፈለማ ኣነ ዝጽዕር ዘለኹ። ተረዲእኩም? ንዖም፣ ንናተይ ቤተሰበይ፣ እዞም ኣብዚ ዘለዉ ቤተሰብ ኣይኮኑን። ትገርመኩም፣ እቲ ንዓኻ ቀርበካ ሰብ እዩ፣ እቲ ንዓኻ ቁሩብ ዝሕግዘካ። እቲ ርሑቅ ዘሎ ሰብ እዩ ንዓኻ ብዙሕ ሕግዘካ። ኣነ ዓሻ እንኩ ጽቡቅ ገይረ ይፈልጦ። 3 ዓመት ተኣሲረ ነይረ። እንታይ እዩ፣ መን ሕግዘካ፣ መን ዘይሕግዘካ ጽቡቅ ገይረ ይፈልጥ። ስለዚ እዚ ሱቃ ናይ፣ እዚ ወዲ ዓደይ እዩ፣ እዚ ወዲ ኣውረጃ እዩ፣ እዚ ወዲ ናተይ ሃይማኖት እዩ፣ ከምዚ ዓይነት ሰብ ተኾይንካ፣ ኣነ ንዓኻ ቀደም ኣንቢበካ ፈሊጠካ ኣለኹ። መን ኢኻ፣ እንታይ ደለኻ፣ ንቀደም ፈሊጠካ ኣለኹ። ምሳኻ ንክሰርሕ ስለ ዘይክእል ሽዑ ካባኻ ማን ክርሕቅ እየ። ግን ንስኻ ንሓደ ሰብ ፈትዎ ተኮይንካ በቲ ናቱ ተግባር፣ በቲ ናቱ ሓሳብ፣ በቲ ንዓ ሂበካ ዘሎ ፖዚቲቭ ኢንፍሉወንስ ኣለኹ ኣነ ምሳኻ። ስለዚ እቶም ንዓይ ዘድልዩኒ ኣብዚ ስደት ኩሉ ኤርትራዊ ንዓይ የድልየኒ፣ ኩሉ ህዝቢ ዘይግድስ ኣይና ሃይማኖት ከነ ኩሉ ኣብዚ ዘሎ ሰብ ኣብ ቢዝነስ ኦፕሽንስ፣ building a strong community፣ ብርቱዕ ኮሚኒቲ ኣብዚ ስደት ክፈጥር፣ ሚቲ ንሕና ክፈጥር፣ ንሕና ኤርትራውያን ኩሉ ሰብ እዩ ከድልየኒ። ኩሉ ንሕና ነንሒድና እቲ ሓደ ነቲ ሓደ ከድልዮ እዩ። ስንታይ ኣብቲ ፕላትፎርም ንሕና እንታይ ኢና ንገብር? ሓሳባት ምስ ኢንቨስቶር ይራኸብ። ሓደ ጽቡቕ ሓሳብ ከምጽእ። ፎር ኤግዛምፕል፣ ኣብታ ከተማ ሙኒክ፣ ኣብ ጀርመን ሙኒክ ሬስቶራንት ከፍት። ሕጂ ኣብቲ ፕላትፎርም እሱ ከምኡ ኢሉ ገልጽ፣ መጺኡ ክነግር፣ ኣነ ኣብዚ ከተማ ርእየ፣ ሲትዌሽን ጽቡቕ ኣሎ፣ ንሓንቲ ኤርትራዊ ሬስቶራንት ክፈጥር፣ ንዓይ እዚ ድሌኒ ኣሎ። ሽዑ እቶም ኢንቨስቶር ኢንተረስት ዘለዎም ንዑ ድግፍዎ፣ ብፍላይ ካብቲ ከባቢ ዝመጹ ሰባት ናብኡ ቀርቡ፣ ሰሚዖሞ ንዑ ርክብ ምስኡ ገብሩ፣ ገንዘብ ኢንቨስት ገብሩ፣ ምስኡ ራዳኡ፣ ፐርሰንቴጅ ወስዱ ካብቲ ዱካን። እቶም ሰራሕተኛ ኣብኡ ዝሰርሑ ኤርትራውያን ክኸውን ኣለዎም። እሱ እቲ ቀንዲ ዕላማ ናተይ። ኩሉ ቢዝነስ ካየድ፣ ኩሉ ንሕና ፈጥሮ ካምፓኒስ፣ ቢዝነስ፣ ኩሉ ብኢድ ኤርትራውያን ምራሕ፣ እቶም ሰራሕተኛ ኤርትራውያን ሆኑ። ማለት እቲ ኤርትራዊ ጀነራሊ ክረብሕ። ቀሊል እዩ እዚ ሲስተም። ብዙሓት ሃገራት እዮም ከምኡ ሰርሓ። ንሕና ኢና ጥራሕ ከምኡ ዘይሰርሕ። ተረዲእኩም? ሕጂ ብዙሓትና ኮይና ዘለና፣ ብዙሕ ንፉዕ መንእሰይ ኣሎ፣ ጽቡቕ ሓሳብ ዘለዎ። በቲ ሓደ ገጽ ሰብ ጽቡቕ ሓሳብ ክሕዝ ክእል እዩ፣ ግን ገንዘብ የለን። ሽዑ ኣብዚ ፕላትፎርም ተራሂብካ እንታይ ይገብር? እቲ ሓሳብ ገልጽ፣ እቲ ገንዘብ ዘለዎ ሃነ እቲ ሓሳብ ድጉፎ። ሽዑ ሃ ክልቲኦም ረብሑ። ከምኡ ኢሉ ኩሉ እቲ ኤርትራዊ በቲ ረብሕ፣ በቲ ረብሕ፣ በቲ ረብሕ፣ በቲ ረብሕ። እሱ እቲ ቀንዲ ዕላማ፣ እቲ ኤርትራዊ ክረብሕ ኣለዎ፣ ክምዕብል ኣለዎ። ፋይናንሽል ፓወር ትሒዝካ፣ ፋይናንሽል ፓወር ትሒዙ ሓደ ሰብ ፋይናንሽል ናጽነት ኣለዎ ተኮይኑ ተስፋ ኣለዎ። ተስፋ ኣለዎ ተኮይኑ ናቱ መጻኢ ጽቡቅ ከውን እዩ። እቲ መንእሰይ ዝሰርሕ ተኮይኑ ናብ ሕማቅ መገዲ ኣይኣቱን እዩ። ስለዚ ንሕና ነዚ ኣብ መጀመርታ ደረጃ ኣብዚ ስደት ገብሮ ዘለና፣ ብዘይ ፍልልይ ኣብ መንጎ ኣውረጃ፣ ብዘይ ፍልልይ ኣብ መንጎ ዓሌት፣ ብሓንሳብ ኮይና ተሓቢርና ናብ ቅድሚት ከይድ፣ ናብ ቅድሚት ሓስብ። ተረዲእኩም? በቲ ሓደ ገጽ። በቲ ካልኣይ ገጽ ኸኣ እዚኦም ተስፋ ቆሪጾም ዘለዉ መንእሰይ ክርስዖም የብልናን። እዞም መስተ ሰትዩ ዘለዉ፣ ኣብ ድራግስ ኣትዮም ዘለዉ፣ ኣብ ወልፍታት ኣትዮም ዘለዉ፣ ኣነ ንባዕለይ ስለ ቀደም ከምኡ ነይረ፣ ብዓይነይ ስለ ዝረኣኽዎ እቲ ጸገማት ናቱ፣ ብሓገዝ ኣምላኽ ካብኡ ወጽየ ጸርየ ኣለኹ። ሎማዓንቲ ሽጋራ ሃማን ገዲፈ። በቃ ሪኦኩም ኣለኹ፣ ብዙሓት ስኢኩም ሽጋራ ሰትዩ፣ መስተ ሰትዩ፣ ላይፍ ጌርኩም፣ መዓት ቢራ ኣብ ጣውላ ጌርኩም፣ ስኢኩም መስተ ሰትዩ፣ ሽጋራ ሰትዩ፣ ወላ ሓንቲ ቁም ነገር የብሉን። መስተ ሰቲኻ ናብ ቅድሚት ኣይመጽን፣ መስተ ኣይሰተኻን ናብ ቅድሚት ይመጽእ። ሽጋራ ሰቲኻ ወላ ሓንቲ፣ ሽጋራ ሰቲኻ ወላ ሓንቲ። እታ ሽጋራ ከማን ካብ ኩሉ ዝወልፍታት ዝተሓተት ረብሓ ዘለዋ እታ ሽጋራ እያ። ሽጋራ ስሒብካ ኣይሰሓብካን ኩሉ ሓደ እዩ። ሽጋራ ስሒብካ ጥራሕ ሞት እያ መጽእ ዘላ፣ ናባኻ እታ ሞት እያ ቀርብ ዘላ። ሓደ መዓልቲ እግርኻ ቁረጽ እዩ፣ ስምታይ ጸሊም ክኸውን እዩ። ኣንብቦ መጽሓፍቲ ብዛዕባ ሽጋራ፣ እንታይ እዩ ሽጋራ ገብር፣ ናትካ ነብስኻ ኩሉ ቆርጽዎ እዮም። ሓደ መዓልቲ ኦፐሬሽን ጌርካ ክትጠፍእ ኢኻ። ስለዚ ኩሉ ሳዕ እሱ ሃማን እቲ ቀንዲ መልእኽቲ ኣብቲ ናተይ ፕላትፎርም እሱ እዩ። ነቲ መንእሰይ ተስፋ ክህቦ። ተረዲኩም? እቲ መንእሰይ ክንዲ እሱ ኢልካ መጺኻ ብሃይማኖት ዛረብ፣ ኣስላም ከምዚ እዮም፣ ጀብሃ ከምዚ እዮም፣ ክርስትያን ከምዚ እዮም፣ እዚ ናትኩም ዛርባ ክንዲ እዚ ከስምዕዎም ተስፋ ሃብዎም። ነቲ መንእሰይ ናብ ስራሕ እትዎም፣ ዱካናት ክፈቱ ብኢድ ሓበሻ፣ ዱካናት ክፈት ኣለዎ ብኢድ ሓበሻ፣ ኣብኡ ንኤርትራውያን ኣስርሕዎም። ተስፋ ዘይብሎም፣ እዚኦም ኣብ ጽርግያ ነብር ዘለዉ፣ ኣብ ቁማር ጠፊኦም ዘለዉ ስራሕ ሃብዎም። እዚኦም ኣብዚ 50 ዓመት ኮፍ ኢልኩም ዘለኹም፣ ገዛውቲ ግዝኡ። ገዛውቲ ገዚእኹም ዋና ሓበሻ ተኾይኖም ኣብኡ ነቶም ኤርትራውያን እትዎም፣ ተጋሩ እትዎም፣ ኣምሓሩ እትዎም፣ ኢትዮጵያውያን እትዎም፣ እቲ ሓበሻ ኣብኡ እትዎ። እዚ እቲ መጻኢ ናትና ክኸውን ዘለዎ። በዚና ክዛረብ ዘለና። ከመይ ጌርና ንሕና ቢዝነስ ፈጥር ኣብ መንጎ ሓበሻ ብፍላይ። ሽዑ ኣብ መንጎ ኣፍሪካ ጀነራል። ከማኹም ኣነ ዕሱብ ጸቢብ ማይንድ ኣይኮንኩን፣ ኦፕን ማይንድ እቲ ኣነ። ተረዲእኩም? ንዑ ኣነ ጽዕር ዘለኹ። ናብኡ እቲ ናተይ መገዲ ከይድ ዘሎ። ኣብዚ ስደት። ንእስያስ ከውድኦ እንታይ ይገብር ዘለና ኣነ ፈልጥ እየ። ንእስያስ ከውድኦ ተደልየ ኣብዚ መጽአ ዳውን ዳውን ሆንኩን ብል። ኣብዚ ጽርግያ ሆንኩን ወፂ ኣብ ጀርመን ሆንኩን ኣነ እቶም ጀርመን ሆንኩን በጽብጾም። ቁጽሪ ሓደ እቶም ጀርመን ምሳይ ከይዶም ኣይቃልስን እዮም። እቶም ጀርመን መንግስቲ ኣነ ኣብዚ መጽአ ማኪና ሓዊ ቃጽል ክለ ድላይ ይገብር ክለ ብሰንኪ እስያስ እቲ ጀርመን መንግስቲ ናተይ ጸገም ኣይፈትሓለይን እዩ። ወላ ሓንቲ ይገብርኒ። ጀርመን መንግስቲ ወላ ሓንቲ ቅዱሶን ኣብ ኤርትራ እንታይ ይካየድ ኣሎ? ንእስያስ በጺሖሞ ከይዶም ክንደይ ግዜ ገንዘብ ሃማን ህያብ ሂቦሞ። እዞም EU 50 ሚልዮን ሂቦሞ ንዑ ሓገዝ። ብዙሕ ግዜ ያረድኤኩም። እስያስ ክርስትያን እዩ። እስያስ ሓላዋይ ነቲ ክርስትያን እምነት ኣብቲ ባሕሪ፣ ቀይሕ ባሕሪ እዩ። እንታይ ኢኹም ስሙ ዕሱባት ርእሲ ዘይብልኩም ሰባት? ኩሉ ተካባቢ ኣሎ፣ እቲ ከባቢ ዘሎ ሃገራት ኩሉ ኣስላም እዮም። ሶማልያ ኣስላም፣ ፖርት ሱዳን ኣስላም፣ በቲ ሓደ ገጽ የመን ኣስላም፣ ሳውዲ ኣራብያ ኣስላም፣ ጥራሕ እስራኤል ኣብኡ ዘላ። በቃ ሓንቲ ካልኣይ ክርስትያን ሓይሊ ክህሉ ኣለዋ፣ እሳ ኤርትራ እያ። ተወዲኣ። ስለዚ ኸዓ እስያስ ምርጫ ይገብርኒ፣ ቅዋም ኣይገብረልኩምኒ። ነቶም ኤርትራውያን ኣስላም እቲ ጽቡቅ ጌርኩም ክፈልጡ። እስያስ ንዕኹም ዕድል ይህበኩምኒ። ስላ ንዓኹም እስያስ ካብ ሎማዓንቲ ቅዋም ገብር የለን። እቶም ትግርኛ ኸዓ ኣለዉ ንዑ ድግፍዎ፣ መዓት ትግርኛ ኣለዉ ንዑ ድግፍዎ። ስምታይ እሱ ትግራዋይ ስለ ዝኾነ ብዙሓት ኣለዉ፣ እቲ ናትና መበገሶ ስለ ሓደ ዝኾነ ትግራይ፣ ትግርኛ፣ ትግረ ሓደ መበገሶ ኣለና። እቶም ኣምሓሩ ኸዓ ርሕቅ ዝበሉ ንሕዋትና እዮም። በቃ ጊስ ንሕዋት ኢና ንሕና። ተወዲኣ። ከምኡ እቲ ዓለም ንዓና ፈልጠና፣ እሱ እቲ ሓቂ። ወሓጥዋ። ግን እቶም ጥልያን መጺኦም ባዕዳውያን ሓይልታት ሓንቲ ሕንጻት ገይሮም ኣብ መንጎና። ኢትዮጵያ ኤርትራ ተማኢሎም። እቲ ትግርኛ ሕብረተሰብ ኣብኡ ዘሎ፣ እቲ ትግረ ኣብኡ ዘሎ ምስ ትግራይ ሓደ መበገሶ ኣለዎ፣ ንሕዋት እዮም። እስያስ ካብ ትግራይ ይመጽእ፣ ኣብ ኤርትራ ተወሊዱ፣ ኣብ ትግርኛ መሬት። ግን ኣቡን ኣዲኡን ጽሩያት ተጋሩ እዮም። ስለዚ እቲ ትግርኛ ኣብኡ ዘሎ ከም ሓዉ ይሪኦ፣ ከም ደሙ። ተረዲኩም? እቶም ሕጂ ኣብኡ ንብረት ዘለዉ፣ ገዛውቲ ዘለዎም፣ እዞም ሓማሴን ኣብኡ ዝድግፉ ዘለዉ ከም ሓዎም ይርእይዎ። እሶም ስኢሎም እዮም ዓጋመ ዓጋመ ኢሎም ጸርፉ። እዚ ፖለቲካ እዩ። ነቲ ናትካ ቀንዲ፣ ነቲ እሶም ጸርፍዎ ዘለዉ ቀንዲ፣ ነዚ ዓጋመ ኢሎም ጸርፉ ዘለዉ ንእስያስ ከድሕንዎ እዮም። ንእስያስ ፕሮቴክት ክገብርዎ እዮም ዓጋመ ኢሎም ጸርፉ ዘለዉ ሙሉእ መዓልቲ። እዚ ፖለቲካል ስትራቴጂ እዩ እዚ። እዚ ቁሩብ እዚ ነዚ ክርዳእ ኣይክእሉን። እዞም ሓማሴን እናፈለጡ እዮም። እሱ ንባዕሉ ዓጋመ እዩ። እሶም ንባዕሎም ክንደይ ኣለዉ ኣብዚ ሻዕብያ፣ ኣብዚ ህግደፍ ደገፍቲ ክንደይ ኣለዉ ሓንፈጽ ተጋሩ። ቆጺርካ ዘይውዱ። እንታይ ዘረባ ኣለኹም ንስኹም? ክንደይ ኣለዉ ቆጺርካ ዘይውዱ ሓንፈጽ ምስ ጥልያን ኣብ ህግደፍ። ሓንፈጽ እንግሊዝ፣ ሓንፈጽ ቱርኪ፣ ክንደይ ባዕዳውያን ደም ኣብቲ ህግደፍ ውሽጢ ኣሎ። እዚ ህግደፍ ሓደ ሓሳብ እዩ። ክንደይ ግዜ ነገረኩም፣ ሓደ ኣይዲዮሎጂ፣ ዓሌት ኣይኮነን ወይ ሃይማኖት ኣይኮነን፣ ወላ ሓንቲ፣ እዚ ሓደ ኣይዲዮሎጂ። ኣይዲዮሎጂ ይመርሕ ዘሎ። እዚ ኣይዲዮሎጂ እስያስ ፈጢርዎ። ናይ እስያስ ቤቢ እዩ እዚ። ናቱ ፕሮጀክት እዩ። ተረዲኩም? ኣነ ከምኡ ናተይ ፕሮጀክት ኣለኒ። ጓሓፍ። ተረዲኩም? ኣነ ነግረኩም ኣለኹ። ኣይዲዮሎጂ ኣንጻር ኣይዲዮሎጂ ይሰርሕ ዘሎ። ከመይ እዛ ዓለም ሰርሕ። ንእስያስ ኣብዚ ኮይንካ ትግራይ ትግርኛ ጌርካ፣ እስያስ ንባዕሉ ትግራይ ትግርኛ እዩ። እስያስ ንባዕሉ ኣጋዝያን እዩ። እንታይ ዘረባ ኣለኹም? ስሙ ኣብዚ መጺኹም ኣጋዝያን ገብሩ ናትኩም ውድብ። መን ቅዱሶ እዚ? እስያስ ኣብቶም ኤሊትስ ናይ ትግራይ ሓደ ንጉስ ናይ ትግራይ እዩ። ተረዲኩም? ሓደ ንጉስ ናይ ትግራይ ኮሪዑ ዘሎ ጽሩይ ትግራዋይ። እቶም ሃሙሱ ዘለዉ በዓል እዚ ማንኪ የማነ፣ እዞም ካልኦት ኣብኡ ዘለዉ ኣካላት ናይ ትግራይ ናይ ነገስቲ ናይ ዓድዋ እዮም። ተረዲኩም? እዚኦም ሓይልታት ካብ ህወሓት ንባዕሎም ኮፍ ኣቢሎሞ ንእስያስ። እሱ እዩ እቲ ሓቂ። ኤርትራ ንኤርትራውያን ኢሎም ተዛረቡ፣ ከም በዓል ቢትወደድ ተኣሲሮም ኣለዉ። ተረዲኩም? ቢትወደድ ኢሉ ኤርትራ ንኤርትራውያን፣ ኣነ ካብ ኢትዮጵያ ክግዛእ ኣይደልን እየ፣ ክሳደይ ክቁረጽ ንዓይ ይሕሸኒ ኢሉ ተዛሪቡ። እቲ ሓቂ ክርዳእኩም ኣሎ። ኣነ ብለ ኣለኹን፣ ኣነ ኣጋዝያን ይብለኩም የለኹን። ግን እቲ ሓቂ እዩ፣ ኣጋዝያን ይመርሑና ዘለዉ። ትግራይ ትግርኛ ይመርሑና ዘለዉ። እሱ እቲ ሓቂ ይብለኩም ኣለኹ። ኣነ ብለ ኣለኹን፣ ኣነ ኣጋዝያን እየ። ነቶም ዘይርድኦም ስምዑ፣ ብቅድሚ እንታይ ሽሙ ገብሩ ቫልዩ። እቶም ንዓና መርሑና ዘለዉ ሓይልታት ተጋሩ እዮም መብዛሕትኦም። ኣባላት ናይ ትግራይ ትግርኛ ዘሎ ነገስቲ ናቶም እዮም። ኤሊትስ ናይ ትግራይ እዮም። ህዝቢ ትግራይ እዮም መርሕ ዘሎ። ኣብቲ ህዝቢ ትግራይ ኣለዉ ሓረስታይ፣ ሃገረሰብ፣ እሶም ወላ ሓንቲ ሓይሊ ይብሎምን። እሶም ንባዕሎም ርገጽ ኣለዉ ካብቲ ናቶም መንግስቲ። ንዕኹም ክርዳእኩም ኣለዉ። ኣብዚ ኣይዲዮሎጂ ነገር በቲ ሓደ ገጽ ኣለዉ እቶም ነገስቲ፣ እቶም ሃፍታማት። በቲ ሓደ ገጽ ኣለዉ እቶም ደሃ ሓረስታይ፣ ሃገረሰብ። እሱ እዩ እቲ ቃልሲ። ሃገረሰብ ምስቲ ንጉስ፣ ሃገረሰብ ምስቲ ንጉስ። ሃገረሰብ ኣብ ሙሉእ ዓለም ኣሎ። ነገስቲ ኣብ ሙሉእ ዓለም ኣለዉ። ሃገረሰብ ናይ ሙሉእ ዓለም ተሓቢሩ ዝሰርሕ ኣለዎ። ሃገረሰብ፣ ነገስቲ ናይ ሙሉእ ዓለም ተሓቢሮም እዮም ዝሰርሑ። እቲ ሃገረሰብ ኣይሰርሕን፣ ግን እቲ ሃገረሰብ ስለ ዓሻ ሆነ፣ ትምህርቲ ስለ ዘይብሉ፣ ፍልጠት ስለ ዘይብሉ፣ ብቀሊል እቲ ንጉስ ንዑ ማእሎ ክል። ከም ትሪኦ ዘለና ሕጂ ኣብዚ ፌስቡክ ሪኦ ዘለና፣ ንዓኹም ሪኦኩም ዘለና። ፎር ኤግዛምፕል፣ ሕጂ ንስኹም ከም ሓደ ኤግዛምፕል ሁም ንባዕልኹም። ረእዩ ከመይ ማእል ኣለኹም ንስኹም ንባዕልኹም። ብሃይማኖት፣ ብዓሌት ጸርፈኩም ኣይደለኒ፣ ግን ረእይዎ ንነብስኹም ባዕልኹም ረእይዎ። ሓደ ትሪኢኹሞ ሕጂ ኣስላም ቁሩብ ጸርፊ ተዛሪቡ ብዛዕባ ትግርኛ፣ ትግርኛ ገለ ቋንቋ ተይልዋ፣ ኩላትኩም ከምዚ ሓዊ ቃጸሉ። ንድድ ብሉ፣ ከምዚ ሓፍ ብሉ ኩላትኩም። ብሓንሳብ ኮይንኩም ከምዚ ሓፍ። ረእዮም ቀሊል። እዚ እቲ ነገር ብሲስተም ሰብ ንዑ ጻውተልኩም ክእል። ክጸርፉኩም ኣይደለኒ፣ ግን ሓደ ምሁር ሰብ ከምኡ ኢሉ ዛረብ ተኮይኑ ንዑ ከንብቦ። ውዝኖ። ስምታይ ከምኡ ኢሉ ዛረብ ኣሎ? እንታይ ይገብር ደልዩ ኣሎ እዚ? ፈሊጡ ይገብር ኣሎ ከምኡ? ሓሲቡ ይገብር ዘሎ? መን እዩ እዚ ሰብ? ከምኡ ኢሉ መጀመርታ ሓትት፣ ምርምር፣ ፍትሽ። ምሁር ሰብ ኩሉ ሳዕ ምርምር፣ ፍትሽ፣ ሓትት፣ ክሪቲሳይዝ ገብር፣ ኣናላይዝ ገብር፣ ንባዕሉ ሓስብ፣ ንካልኦት ሆነን ሓትት። ተረዲኩም? ንካልኦት ሆነን ጽበ። ንስኹም ኣብዚ ኮፍ ኢልኩም ጽበዩ፣ ካልኦት መጺኦም ዛረቡ። ኣነ ትግርኛ ጉድለት ኣለኒ፣ ኣብ ስደት ተወሊደ፣ መጺ ዛረበኩም ኣለኹ። ናተይ ሓሳብ ገልጽ ኣለኹ። ከምኡ ኢልኩም ንስኹም ተዛረቡ። ክንዲ 5,000 ተጠሊዕኹም ንሓደ ርእይዎ። ኩሉ ሳዕ መጺኡ እቲ ሓደ ሴም ዛረባ ዛረበኩም፣ ሴም ጸርፍታት ጸርፍ፣ ሴም ፒፕል ጸርፍ። ንዑ መጺኹም ሰምዕዎ፣ ንባዕልኹም ወጺኹም ተዛረቡ። እዚ ጌጋ ተኮይኑ ጌጋ፣ ካልኦት መጺኦም ክዛረብ እዮም። እስኻ ዛረብ ተኮይንካ፣ በቲ እስኻ ተዛረብካዮ፣ ባተርፍላይ ኤፌክት። ባተርፍላይ ኤፌክት። እስኻ ዛረብ፣ ካብዞም ሕጂ ንዓኻ ሰምዑኻ ዘለዉ፣ እዚኦም ኖርማል መሰማዕኹኻ ንዓኻ። በዚ ነገር ዘይመሓሰቡ፣ ግን ንስኻ ስለ ተዛረብካ ሰሚዖምካ፣ ንዓኻ ሰሚዖም ገለ ክሓስብ እዮም እዞም ሰባት ንባዕሎም። ሽዑ ጽባሕ ምናልባት እሱ ክዛረብ እዩ። እሱ ተዛረበ ኢኻ ተጠውዩ ነዚ ክሕግዞ እዩ። በቲ ሓደ ገጽ ከም እዚ በሃል ባተርፍላይ ኤፌክት። ተረዲእኩም? ከምኡ ንዓና የድልየና ኣሎ። ባተርፍላይ ኤፌክት። ኩሉ ሰብ ክለዓል ኣለዎ። ኩሉ መንእሰይ ብፍላይ ክለዓል ኣለዎ። እቲ መንእሰይ ክተባዕ ኣለዎ፣ ክፈርሕ የብሉን። ተረዲእኩም? ኣነ ኣብቲ መንእሰይ ብዙሕ ተስፋ ኣለኒ። እቲ መንእሰይ ሕጂ ናብዚ መጺኡ ብዙሕ መሃር ኣሎ፣ ምዕብል ኣሎ፣ ብዙሓት ኣለዉ። ኣነ ዝፈልጦም መንእሰይ በላሓት ዝኾኑ፣ ፍልጠት ዘለዎም፣ ንፉዓት ዝኾኑ፣ ግን ኣብዚ ፖለቲካ ነገራት ኣቱ የለውን፣ ጥርነፍ የለውን፣ ወላ ሓንቲ ሓሳብ ገልጽ የለውን። ተሓቢኦም እዮም ጥራሕ ብኡ ዛረቡ። በቲ ብዙሕ እዮም ፈልጡ፣ ግን ኩሉ እዮም ፈልጥዎ ኣለዉ። ኣነ